ብርሃን። ካብ ኣብ ከተማ ዙሪክ ስዊዘርላንድ ዝርከብ ስቱድዮ ሬድዮ ሎራ፣ ካብ ኣባላት ሬድዮ ብርሃን ኣብ ዘለኹሞ ልባዊ ሰላምታና ይብጻሕኩም ክቡራትን ክቡራንን ሰማዕትና። እንሆ ሎሚ እውን ካብ ኣብ ምውህሃድ ስደተኛታትን ማሕበራዊ ህይወትን ዘተኮረ መደባትና ሓደ ሒዝናልኩም መጺእና ኣለና። መደብና መደብ ወርሒ መጋቢት ስለ ዝኾነ፣ ንኣጋጣሚ ዓለማዊ መዓልቲ ደቂ ኣንስትዮ ኣወፊናዮ ኣለና። በዚ ኣጋጣሚ እዚ ብስደት ንዝመጻኦ ሕብረተሰብ ብምምሳልን ብምውህሃድን ኣብ ምምራሕ ናብርአን ዕዉታት ንዝኾና ኣብነታውያን ደቂ ኣንስትዮ ዓዲምና ኣለና። ድሕሪ እዛ ደርፊ ተመክሮአን ከካፍላና እየን። ንስለቲ ዝወፈያልና ግዜ ብሽም ሰማዕትና እናመስገና ሰናይ ግዜ ንምነየልኩም። ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻህየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዶ ርኢኽን ብኻኽን ኣብ ቀረባ? ኣብቲ ማዕዶ ስግር ሩባ፣ ኣብቲ ማዕዶ ስግር ሩባ፣ ዘለኽን ጻህየይቲ ጎልጎልቲ ተዛረባ። ኣደይ፣ ኣደይ፣ ኣደይ ዶ ርኢኽን ብኻኽን ኣብ ቀረባ? ዓለም ጸቢቡኒ ድሕሪ ደይ፣ ከማዕዱ ደኺሙ ኣዒንተይ። ኣንጊሃ ምስ ወጸት ገስጊሳ፣ ኣይተመለሰትን ናበይ ገጻ ደኣ ኣላጊሳ። ሽሻይ ዝመልኦ ብርኩት ቀፎና፣ ደሚቕ መብራህቲ ባና ገዛና፣ እኩብ መኣዲ ናይ ስድራ ቤትና፣ ንሳ ዘይብሉ ጣዕሚ ቀይሩ ጭልምልም ኢሉ ሙቕ ናብራ። ዓንጋሊት ናይ ስድራ ነዊሕ እዋን ኮይኑ ኣበይ ኮን ኣቢላ ዓቐል ስኢኑ ትዕሩቕ ዝባን ኩሉ ክትክሎ ተቐኒታ ምራን ኣብ ዱራ ባዓቲ ኣብ ጸላም ናይ ለይቲ ኮይና ንብሕቲ ኣብ ጽምዋ ኣብራ ሓርቢትዋ ብኸርተት ተሕልፎ ክሳብ ዕለት ረኽዋ ናይ ረህዋ ካብቲ ድርብ ካቢ መስኩታ ብቑሪ ትግረፍ መስሓይታ። ደርብ። ዓለም ጸቢቡኒ ድሕሪ ደይ ከማዕዱ ደኺሙ የዒንተይ ኣንጊሃ ምስ ወፀት ገስጊሳ ናበይ ገጻ ዳላጊሳ ሽሻይ ዝመልኦ ቆፎና ደሚቕ መብራህቲ ገዛና ዓለም ጸቢቡኒ ድሕሪ ደይ ከማዕዱ ደኺሙ የዒንተይ። ኣብ ውሽጢ ገረብ ናይ ጫካ ኣብ መንጎ ኣራዊት በረኻ እምባታት ጎቦታት ስንጭሮ ደኺመ ኸይበለት ትጸሮ ካብቲ ድርብ ጋቢ መስኩታ ብቑሪ ትግረፍ በስሓይታ ኣብቲ ውሽጢ ገረብ ናይ ጫካ ኣብ መንጎ ኣራዊት በረኻ እምባታት ጎቦታት ስንጭሮ ደኺመ ኸይበለት ትጸሮ። ብ97.5 ሜጋሄርዝ ብኤፍኤም ባንድ ካብ ከተማ ዙሪክ ስዊዘርላንድ ብመንገዲ ስቱድዮ ሬድዮ ሎራ ዝመሓላለፍ መደባት ሬድዮ ብርሃን ኢኹም ትከታተሉ ዘለኹም። ኣብ ዝተፈላለየ ኩርናዓት ትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን፣ ከምቲ ኩሉ ግዜ እንሕብሮ መደባት ሬድዮ ብርሃን ኣብ ሃገረ ስዊዘርላንድ ንዝርከቡ ሰማዕትና ብሓፈሻ ንምውህሃድ ዝምልከት ዝተፈላለየ ትሕዝቶታት ዘቕርብ መደብ እዩ። ከምቲ ዓብዱ ኣብ መእተዊ መደብና ዝሓበሮ ንሎሚ ብምኽንያት 8 መጋቢት ኣብ ዝሓለፈ ዝተባዕለ ማለት እዩ፣ 8 መጋቢት ኣህጉር ዓለማዊ መዓልቲ ደቂ ኣንስትዮ ዝምልከት ክልተ ኣብነታውያን ደቂ ኣንስትዮ ዓዲምናልኩም ኣለና። ክሳብ ፍጻመ መደብና ምሳኻትኩም ክንጸንሕ ኢና። ንስኻትኩም እውን ምሳና ክትጸንሑ ብኽብሪ ንዕድመኩም። ዓብዱ መሓመድ ዓንዱ፣ ሳባ ገብረ መስቀልን ኣብሰራ ተወልደን ብሓንሳብ ምሳኻትኩም ኣለና። ንዕዱማትና ድማ ቀዲምና ብሽምኩም ከነመስግነን ኢና። ባዕላተን ሽመን ኣላልየን ክኣትዋ እየን። ኣቐዲመ ግን እዚ መደብ እዚ ክንሓስብ እንከለና ንሳባ መሳርሕትና ሳባ ገብረ መስቀል ካብ ዓብዱ ምስ መጸ እዚ ሓሳብ ብምኽንያት 8 መጋቢት ንጽቡቕ ተወሃሂደን ኣብ ህይወተን ዕዉታት ዝኾና ደቂ ኣንስትዮ ቃለ መጠየቕ እንተነግብር ምስ በለኒ ንሳባ ተወኪሰያ። ሳባ ኸኣ ነዘን ሎም ምሸት ዓዲምናየን ዘለና ክልተ ኣሕዋት ሓበሬታ ክትበኒ መሪጻ ማለት እዩ። ሳቢ መጀመርታ የመስግነኪ ብሽም ተኸታተልቲ መደባት ሬድዮ ብርሃን። ነዘን ክልተ ሎም ምሸት ድሒረን ኣስማተን ዝሕብራና ኣሕዋት ብሓፈሻ ድሕረ ባይተን ዝሕብራና ማለት እዩ። ንምዕራፍን ንኣብርሀትን ከም ኣብነታውያን ደቂ ኣንስትዮ ሓሲብኪ ነዚ ቃለ መጠይቕ እዚ ክትዕድምየን ዘገደደኪ እንታይ እዩ? ብኣኺ ክጅምር። ሕራይ ኣብሰራ የቐንየለይ። ነዚ መደብ እዚ ኣወሃሂድኩም ኣቕሪብኩም እንደገና ነተን ኣነ ዝሃብኩ ሓበሬታ ነጊርኪ ኣብዚ ምምፃእኪ ብጣዕሚ እየ ድሕጎስ። ናይ ብሓቂ ሕጉስ እየ ሎሚ ምሸት ምስአን ከምሲ፣ ማለት እቲ ምውህሃድ እንዲት ፕሮግራምና እንደገና እውን ናይ ደቂ ኣንስትዮ መደብ ክንብል ከለና፣ ዓብ ርእስቲ እዩ፣ ቀሊል ኣይኮነን። ግን፣ ዝኾነት ጓል ኣንስተይቲ ሲ ኣብ ሂወታ እተርእዮ ለውጢ፣ እተርእዮ ኣገባብ ኣካይዳኣ፣ ኩሉ ነዚ ክትርኢ ከለኻ ሲ፣ ዝስሕበካ ነገራት ኣሎ። ኣነ ከዓ ከም ሰብ ዝኾነ ብፍላይ ከዓ ኣብ ደቂ ኣንስትዮ ፅቡቅ ምዕባለ፣ ፅቡቅ ኣካይዳ፣ ፅቡቅ ፖዘቲቭ ዝኾነ ክርኢ ከለኹ ብጣዕሚ እዩ ዘቕንኣኒ። ካብዚ ብምብጋስ ሕጂ ኣነ ሓቂ ትሓይሽ፣ ካብ ዝፈልጠን ሓፂር ግዜ ኣይኮነን። ኣብዚ ዓዲ ካብ ዝመፅእ መጀመርያ፣ ንምዕራፍ ፈሊጠያ ማለት እዩ። ፅቡቅ ፍልጠት ዘይኮነሲ ኖርማል ተረኣኢና ተፋሊጥና፣ ዕሊልና ማለት እዩ። ድሕሪ ነዊሕ ከዓ ተጣፊእና ነርና። ድሕሪ ነዊሕ ከዓ ተራኺብና ትሰርሕ ከም ደላ። ሕጂ ምስኣ ዋላ ኮንታክት ኣይሃለወኒ፣ ንዓኣ ዝፈልጣ ሰባት ግን ብፅቡቅ ክገልፃኣ ንምዕራፍ ኣብ ሂወታ ድዩ፣ ኣብ ኣካይድኣ ድዩ፣ ኣብ ስርሓ ድዩ፣ ኣብ ሓዳራ ድዩ፣ ኩሉ ብኣወንታ ፖዘቲቭ ዝገልፃ ኣለዋ። እንደገና ኣብቲ ትቕመጠሉ ከባቢ ከዓኒ፣ ዝኾነ ሓበሬታ እንድሕር ኣሎ ክንገብሮ ዝግበኣና ንጥፈታት ወይ ክንሰርሖ ዘለና ወይ ዝመፀ ኮርሳት፣ ንኣብነት እዚ ናይ ምሕንባስ ሕጂ ዝነበረ ኢለንሲ፣ ፅቡቅ ገይረን ክገልፃኣ እየ ዝሰምዕ ንምዕራፍ ማለት እዩ። ናይ ብሓቂ ኣነ እውን ክሪኣ ከለኹ ሕጂ ኣብቲ ካይዳ ኣብቲ መደባታ፣ ኩሉ ግዜ ሲ ዋላ ክትረኽብያ ከለኺ ሲሪየስ ኮይና እንደገና ከዓኒ ናይ ምዕባለ ኣተሓሳስባ ከም ዘለዋ ዘርእየካ ዋላ ክትዕልልያ ከለኺ ከማንሲ ቀልጢፍካ ቆብ ተብሎ ነገራት ኣሎ። ካብዚ ብምብጋስ እየ ኣነ ሕጂ ንምዕራፍ ክስታይ ሕጂ ካብ ዝተፈላለያ ሰባት ዝሰማዕክዎ ናታ ምዕባለ ዋላ ኣነ ብቐረባ ምስኣ ኣይቀመጥ ኣብ ከባቢኣ እውን ኣይምበር በቲ ሰን ዝሃባኒ ፖዘቲቭ ዝኾነ ኣረኣእያ ግን ኣነ ናይ ብሓቂ መሲጡኒ፣ ንምዕራፍ ክስታ ክገብራ ክመርፃ፣ ተተባቢዐ ማለት እዩ። ኣብርሀት እውን ልክዕ ከምኡ 2010 ምስ መጻእኩ ኣነ ኣብ ግራፍብሩግ ዝበሃል ቦታ እያ ዝቕመጥ ነይረ። ኣብርሀት ካብኡ እያ ነይራ ኣብቲ ከባቢና ማለት እዩ። ስለዚ ነብርሀት ቅልጥፍ ኢለ ዋላ እንተዘይፈለጥኳ ብሬድያ ኢና ተፋሊጥና። ስቲል ግን ካልኦት እውን ነይረን ኣብቲ ከባቢ። ርኡይ ዝኾነ ምዕባለ፣ ቅልጡፍ ዝኾነ ኣካይዳ ኣብ ሂወታ፣ ኣብ ደቃ፣ ኣብ ትምህርታ፣ ኣብ ስርሓ ግን፣ ነብርሀቲ ርእዮ እቲ ናታ ምዕባለ። ምክንያቱ ኣብ ዝኾነ ግዜ ሲሪየስ እያ። ስእልካ እዚ ናይ ደቂ ኣንስትዮ ዝኾነ ክስታይስ የብላን፣ ኣካይዳስ የብላን። ካብ ሽዑ እያ ኣነ ሕጂ ከተቕንኣኒ ጀሚራ ኣብርሀት። ምክንያቱ ይረኣየኪ እዩ፣ መደብ ኣለዋ፣ ብፕሮግራም እያ ትኸይድ፣ ብፕሮግራም እያ ትብል። እንደገና ከዓኒ ጠጠው ኣይበለትን። ካብ ሽዑ ትሒዛ፣ ካብ 2011 ማለት እዩ። ኣብ 2010 እንዲ ኣነ መፅአ፣ 10 ፍርቂ ኮይኑ፣ 11 ሙሉእ ነይረ ኣብ ግላስብሩክ ማለት እዩ። ክሪኣ ከለኹ ኩሉ ግዜ ሲሪየስ እያ፣ ብዛዕባ ኣብ ደቃ ዘለዋ ኣረኣእያ፣ ኣብ ኣካይዳ ኣብ ትምህርታ ዘለዋ፣ እንደገና ርእይቶ ሂብክያ ከማን ነቲ ርእይቶኻ ፖዘቲቭ ንትቕበሎ፣ ኣብ ግብሪ ተውዕሎ። እዚ ንወዲ ከምዝን ዋላ ሕጂ እውን ክሓትት ከለኹ ነዊሕ ጌርና ኣለና ካብ ደይ ንራኸብ፣ እዚ ክልተ ሰለስተ ዓመት ሕጂ። ግን ዋላ ክሓተላ ከለኹ ሲ እቲ ዝወሃበኒ መልሲ፣ እቲ ዘላቶ ደረጃ ክሰምዕ ከለኹ ብጣዕሚ፣ ብጣዕሚ እየ ደድነቓ። ካብ ዝተበጊሰ እየ ከዓ ኣብርሀትን ምዕራፍን ኢለ ዝነገርኩኺ ማለት እዩ። ኣዚና ነመስግነኪ ሳባ ናይ ብሓቂ። ምክንያቱ ኩሉ ግዜ እቲ ሰብ ክትፈልጦ እንከለኻ እተን ደቂ ኣንስትዮ ዋላ እውን ኣብ ሕብረተሰብና ምምሃር ጓል ኣንስተይቲ ምምሃር መላእ ሕብረተሰብ እዩ ዝበሃል። ኣብዚ እዋን እዚ ከዓ ብፍላይ ኣብ ስደት ከዓ ደቂ ኣንስትዮ እንተ ደኣ ዘይተማሂረን እንተ ደኣ ዘይተወሃሂደን ብኩሉ መዳይ ናይ ህይወት በዳሂ ስለ ዝኸውን ነዘን ክልተ ኣሕዋት እዚኣተን፣ ከምኡ ዓይነት ጠመተ ጌርኪ እዚኣተን ንኻልኦት ሰባት እውን ብኣብነት ክጸልዋ ይኽእላ እየን ኢልኪ ነዚ ሓበሬታ እዚ ስለ ዝሃብክኒ ንዓኺ የመስግነኪ። ንዓኣተን እውን ብዘይቀልዓለም ብሽም ኩሎም ሰማዕቲ ከመስግነን ዝደሊ ነዚ ሓበሬታ እዚ ምስ ሃብክወን፣ "ዋ፣ ንሕና ሲ ንስኻትኩም ትጠቕማ ኢኽን፣ እቲ ናታትክን ተመክሮስ ንኻልእ ሰብ ይጠቅም እዩ ኢልኩም እንድሕር ዓዲምኩምናስ ንሕና ሓሳባትና ዘይነካፍለሉ መንገዲ የለን" ኢለን ፈቃደኛታት ስለ ዝኾና ንሕና እውን ብልቢ ንዓኣተን ነመስግነን። ሳቢ ከዓ ስለቲ ዝሃብክና ሓበሬታ ብልቢ የመስግነኪ። ዓብዳት እውን ብምኽንያት 8 መጋቢት ከምዚ ክንገብር ምባልካ እውን ዓብ ነገር እዩ። ስለዚ ንኩልኩም መሳርሕተይ ብልቢ የመስግነኩም ሳቢተይ። Thank you፣ ኣክቢረ። ኦኬ፣ ሕጂ ናብ ዘን ኣጋይሽና ከኣቱ እየ። ብድሕረ ባይተአን ኣብዚ ዓዲ ክንደይ ዓመት እየን ገይረን፣ ቆልዑት ክንደይ ኣለወን፣ ኣብዚ እዋን እዚ እንታይ እንታይ ይገብራ ኣለዋ ንዝብል በብሓደ ክንላሎ እሞ ናብቲ ዝቕጽል መደባትና ክንሰግር ኢና። ዝኸበርኩም ሰማዕትና፣ ከምቲ ኣቐድም ኣቢለ ዝሓበርክዎ ብ97 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ዝመሓላለፍ መደባት ሬድዮ ብርሃን ኢኹም ትከታተሉ ዘለኹም። ክሳብ ፍጻመ መደብና ምሳና ክትጸንሑ ደጊምና እናሓበርና፣ ብምኽንያት 8 መጋቢት ኣብ ዝሓለፈ ሰሙን፣ ቅድሚ ክልተ ሰሙን ዘበዓልናዮ ማለት እዩ፣ ኣህጉራዊ ዓለማዊ መዓልቲ ደቂ ኣንስትዮ ዝምልከት ቃለ መጠይቕ ኢና ከነካይድ። ምዕራፍ ብኣ ክጅምር፣ ምናልባት ከምዛ ቀዲምና ዝሓበርናዮ ሳባ ጽቡቅ ጌራ ገሊጻትክን ኣላ። ነቲ ድሕረ ባይታ ክንዝምልከት፣ ንኩነታት ክንዝምልከት ሳባ ክትገልጸልና ጸኒሓ ኣላ። ካባኻትክን ከዓ ክንሰምዖ ክንደይ ክጌርኪ ኣብዚ ዓዲ፣ ብሓፈሻ ኣብዚ እዋን እዚ ኩነታት ስድራ ቤትክን እንታይ ይመስል ኣሎ ክትገልጽልና? ብመጀመርታ ብጣዕሚ ከመስግነኩም እዩ ዝደሊ። ብፍላይ ሬድዮ ብርሃን፣ ብፍላይ ድማ ሳባን ኣብሰራ። ኣነ ኣብ ምዕራፍ ዮሃንስ ይበሃል። ኣብዚ ዓዲ 2008 ሕዳር እየ ኣትየ፣ መወዳእታ ማለት እዩ። ሕጂ ኸ ኣደ ክልተ ቆልዑትን በዓልቲ ሓዳርን እየ። እንታይ ትገብሪ ኣለኺ ኣብዚ እዋን እዚ ምዕራፍ? ኣብዚ እዋን እዚ ስራሕ እሰርሕ። ኣጋጣሚ ሕጂ ምስ ኮሮና ጠጠው ኢልና ኣለና። ኣብ ሰርቪስን ካሰን እየ ዝሰርሕ። ይምሃር ከዓ ማለት እዩ። ምስኡ ተወሳኺ ከዓ ምሸታዊ ትምህርቲ ኣለና ክልተ ግዜ ኣብ ሰሙን ማለት እዩ። ጽቡቅ፣ ሕራይ የቐኒልና ምዕራፍ። ናብ ኣብርሀት ክንቅጽል እሞ ድሕሪኡ ከዓ ናብ ዝቕጽል ሕቶታትና ክንሰግር። ኣብርሀት ናባኽ ክመጽእ። ሕራይ፣ ብቐዳምነት የቐኒለይ። ብሓቂ ብጣዕሚ እየ ደመስግነክን። ማለተይ ካብ ኩሉ ሰብ ክትምረፅ ከለኻስ ዓቢ ዕድል እዩ ዝብሉኒ። ብጣዕሚ የመስግነክን ንክልቴኽን ማለት እዩ። ብሓፈሻ ንኩልኹም። ኣነ ኣብርሀት ይበሃል። 2007 መጠረሽታ እየ እውን ኣነ ኣብዚ ዓዲ መፅየ። ኣደ ክልተ ቆልዑ እየ። እቲ ሓደ ኣብዚ ተወሊዱ፣ እቲ ሓደ ከዓ ኣብ ጣልያን ተወሊዱ መፅኡ ናይ ዓቢ ወደይ። ምስ ዓቢ ወደይ ኢና ኣብዚ መፂና ክልቴና። በቃ እሰርሕ ኣለኹ። ቆልዑ ከዓ ይዕቢ። ያ፣ ጽቡቅ። የቐኒልና ኣብርሀት፣ የቐኒልና ምዕራፍ። ከምዚ ኣቐዲምክን ዝሓበርክንኦ፣ ቅድሚ ነዊሕ ዓመታት ኣብዚ ዓዲ መፂኽን ቆልዑትክን እንዳዓበኽን ኣብ ምስራሕ ትርከባ ኣለኽን። ቆልዑ እንዳዓበኻ ምስራሕ ቀሊል ዘይምዃኑ ኩላትና ንፈልጦ ኢና እሞ፣ እስኪ ንድሕሪት ምልስ ክንብል፣ መጀመርታ ኣብዚ ዓዲ ክትኣትዋ እንከለኽን ዝነበረ ብድሆ፣ ማለት ኩሉ ግዜ ሰብ ክወሃድ ኣለዎ ወይ ከዓ ኢንተግሬት ክገብር ኣለዎ፣ ቋንቋ ክመሃር ኣለዎ፣ ክምዕብል ኣለዎ፣ ስራሕ ክጅምር ኣለዎ፣ ደቁ ብዝግባእ ክኣሊ ኣለዎ እንዲና ንብል። ስለዚ ናብዚ ኩሉ ደረጃ ክትበፅሕ እንድሕር ኮንካ ግን መጀመርታ እቲ ኢንተግሬሽን ዝበሃል ወይ ከዓ እቲ ምውሃድ ዝበሃል መሰረታዊ ነገር እዩ እሞ፣ ኣብዚ ዓዲ እትው ክትብላ እንከለኽን ከም ኩሉ ስደተኛ ብድሆ እዩ ኩሉ ግዜ እዚ ዓዲ፣ ብኩሉ መዳዩ ማለት እዩ። እንታይ ነይሩ እቲ ብድሆ መጀመርታ ክትኣትዋ እንከለኽን? ኣብርሀት ኣብኣ ከለኺ ጀሚርክያ ከለኺ ብኣ ክቕፅል እሞ ድሓር ናብ ምዕራፍ ከብል። እዎ፣ ከም ኩሉ ሰብ ማለት ኣብ ፈለማ ኩሉ ነገር ይሕድሰካ እንድዩ፣ ግን ኣብቲ ይሕድሰካ ብኸመይ ከም ክጅምሮ ኸውን ገለ ኢልካ ቁሩብ ታሽሙ ትሕድር ኢኻ። ከምዚ ጭንቀት ደይኮነሲ ሓሳብ ኣለካ። ግን ኣብቲ ርእስኻ ነኖ ክኽእሎ ኣለኒ፣ ቋንቋ ክኽእሎ ኣለኒ፣ እዚ ክገብሮ ኣለኒ እንታይ ኢልካ ትገብር ኢኻ። ካባይ ጀሚርካ ማለት እዩ። ኣነ ከምኡ እየ ዝሓስብ። ንሓደ ነገር ክገብሮ እየ እንታይ ኢልካ ትገብሮ እየ። ብደይ ቋንቋ ስራሕ ከም ዘይሰርሕ ትፈልጥ ኢኻ። ኢንተግሬት ከይገበርካ ምንም ሰብ ዝደልየካ ከም ዘየለ ትፈልጥ ኢኻ። ስለዚ እቲ ቀዳምነት እንታይ ትደሊ ክትፈልጥ ኣለካ። ወይ ከመይ ጌርካ ከዓ ነቲ ሰብ ካልእ ሰብ በፂሕዎ ዘሎ ክትበፅሕ ከዓ ክትፈልጥ ኣለካ። ከምዚ ዕላማስ ክህልወካ ኣለዎ። ሕጂ እንታይ ኢኺ መጀመርታ ዝወሰድክያ ስጉምቲ እስኺ ምስ ኣተኺ ኣብዚ ዓዲ? ቋንቋ ክመሃር ኣለኒ ኢለ ኣነ ወላቱ ዓቢ ወደይ ንእሽተይ ከሎ ካብቲ ሃይም ፋፊኮን እየ ዝቕመጥ ነይረ። እቲ ፋፊኮን ዙሪክ፣ ካብኡ ንዙሪክ ሽታት መፅእ ነይረ። ምሸት ምሸት እመሃር ምስ ወደይ ግራቲስ። ሓደሽ ከለኹ ወረቐት ኣይነበረንን ሽዑ። ቋንቋ እንተፈሊጠስ ቀልጢፈ ኢንተግሬሽን ከም ስእሊ ምሽ ድልወካ ኣሎ ብርእስኺ፣ ኣብ ርእስኻ ከምኡ ነይሩ። ቋንቋ ክእል ኣለኒ፣ ቋንቋ ክእል ኣለኒ ኢለ ይመሃር ነይረ። በቃ ግራቲስ ከምህሩኻ ስለ ዘይክእሉ ወረቐት ከለካ ገለ ከይደ ግራቲስ ቲኬት ከፍሉለይ ነይሮም ሶሻል ከለኹ ማለት እዩ። ከይደ ተማሂረ ይመፅእ ምስቲ ቆልዓ፣ ምስቲ ወደይ ማለት እዩ። ድሕሪኡ ቀስ እንዳበልካ፣ ቀስ እንዳበልካ እቲ ዓዲ እንዳለመድካ ትኸይድ። ግን እቲ ክትብገስ ኣለካ፣ ባዕልኻ ካባኻ እዩ ትተበግሶ ማለት እዩ። ክትብገስ ኣለካ። ያ፣ ቴንክ ዩ ኣብረተይ። ምዕራፈይ፣ እዛ ናይ ኣብረህት ዘቕረብናላ ሕቶ ናባኸ ከዓ ከብላ እሞኒ፣ እንታይ ነይሩ እቲ ብድሆ ኣብዚ ዓዲ ምስ ኣተኺ መጀመርታ ከመይ ተቐቢልኪ? ብኩሉ መዳይ ዝነበረ ብድሆ ወይ ከዓ ፀገማት ድሕሪኡ ንዕኡ ንምግጣም ዝወሰድክዮ ስጉምቲ እንታይ ነይሩ? እዎ፣ ብሓፈሻ እቲ ስደት ከቢድ እንዲ መጀመርታ ክትኣትዉ ከለኻ፣ ግን እንታይ ኣለካ ኖ ክብድሆ እየ፣ ኖ ክኽእሎ እየ፣ ራእይ እንድሕር ኣለካ ሲ፣ ክትምክቶ ትኽእል ኢኻ እየ ድብል ኣነ። ኣጋጣሚ ኮይኑ ምስ ሕብረት ብሓንሳብ ኢና ነርና ትራፊክ ኮንሰሪ፣ ከም ዝበለት ቲኬት ስለ ዝብና ነበሩ፣ ቆልዑት ከዓ ኣይነበሩንን፣ ወላ ሓንቲ ደይነይ ስለ ዝነበርኩ ሙሉእ መዓልቲ ግራት ጥራይ ክኸይድ ድብል ነይረ። ሽዑ ድሕሪ ዓመትን 7 ወርሕን ምስ መፀኒ እየ፣ ናይ 6 ወርሒ ኮርስ ክወስድ ዝተኻልኩ ማለት እዩ። ድሌት እንድሕር ኣለሲ ኩሉ ክትበፅሖ ትኽእል ኢኻ። እንደገና ከዓ ኩሉ፣ ቀረብካ ኣለካ ኣብዛ ዓዲ። ጥራይ ድሌትን እቲ ክትበፅሖ ዘለካ ራእይ እንድሕር ኣለካ ክትበፅሖ ኢኻ ባህሊ እዩ። ስለዚ እቲ ወረቐት ክንከይ መፀክን ከሎ ሲ በቃ በታ ዝህቡኹን ትኬት ጌርክን ግራቲስ ወይ ከዓ ኒ ብነፃ እንዳኸድክን ብዝተኻእለ መጠን ወረቐት ክን ክሳብ ዝመፅእ ተማሂርክን ንክትፀንሓ ነብስኽን ተዳልዋ ነርክን ማለት እዩ። እዋ፣ ከምኡ ነይሩ። ምክንያቱ ኣብ ዓመትን 7 ወርሕን ስለ ዝመፀኒ ወረቐት ክሳብ ሽዑ ግን፣ ግራቲስ ጥራይ ድምሃር ነይረ። ዕድል ኣይነበረን፣ ኣብቲ ዝነበርናዮ ትምህርቲ ዕድል ኣይነበረን እቲ ግዜ ሽዑ ከምዚ ናይ ሕጂ ይኮነ። ድሕሪኡ እቲ ቋንቋ ንምኽኣል ክሳብ ክንደይ ፅዒርክን ማለት እቲ ቋንቋ ንባዕሉ ቀሊል ኣይኮነን ንክትክእሎ እሞኒ፣ ብሓፈሻ እቲ ሰባት ኮንታክት ወይ ከዓ ዝምድናታት ምስ ሰባት እንዳፈጠርካ ነቲ ቋንቋ ከተማዕብሎ ብዝተኻእለካ መጠን ከዓኒ ነተን ተማሂርካየን ዝመጻኻ ክትክእል እሞ ምስ ሰባት ክትረዳዳእ ኣብ ምኽኣል እንታይ ፃዕሪ ኣካይድክን? ምዕራፍ ያው ከለኹ ትቐፅል እሞ ናብ ኣብርሃት ከብል እየ። ኦኬ። ምክንያቱ ኣነ ኸ እንታይ ነይርኒ? ግዜ ነይርኒ፣ በይነየ ኩሉ ክትገብር ክታይ ስለ ዝነበረካ ሌላ ኸ ነይርኒ። ምስ ዝረኸብክዎ ሰብ ኣብ ዝረኸብክዎ ኣነ እየ ድሓትት። ምክንያቱ፣ መገዲ ምስ ወዲ ዓዲ ስለ ዝኾነ፣ ኣነ ይቐርቦም ነይረ። ነቶም ፃዓዱ ድዩ ወላ፣ ኣብቲ ግራቲስ ትምህርቲ ዝምህሩና ነበሩ። ከምኡ እንዳበልኩ ብዙሕ ክታይ ኣጥረየ ማለት እዩ። ምስቶም ፃዓዱ ሌላ፣ ምክንያቱ እቶም እንድሕር ሓቲትካዮም ክፉታት እዮም ክሕግዙኻ። እንደገና ምስኦም ዝተረኸብካ ካብቲ ቋንቋ ኢኻ ትለዋወጥ። ሕጂ ንዑ ብጣዕሚ እሱ ንዓይ ኣቢልኒ። ክሳብ ሕጂ ከዓ ምስቶም ሰባት ከዓ ኮንታክት ኣለኒ ማለት እዩ። እቲ ስድራይ ኮይኖም ማለት ካብቲ ሽዑ ዝፈለጥኩም ክሳብ ሕጂ ማለት እዩ። ሕጂ እዚ ሓጊዝኒ ንዓይ ክብል ይኽእል። ሕጂ ኣብቲ ምውሃድ ጥራይ ዘይኮነስ ዋላ ነቲ ቋንቋ ንምምዕባል እውን ሓጊዝኪ። ሓጊዝኒ እሱ። እቲ ዝያዳ ምስኦም ምርኻብ ማለት እዩ። ምስቶም ናይ ስዊዛውያን ማለት እዩ። ኣብረተይ ናባኽ ክመፅእ። እው፣ ኣነ እውን ከም ናይ ምዕራፍ እንዲ ዘለኒ እቲ ታሽሙ፣ ዋላ ኣብቲ ትምህርቲ ኸይድካ እንድሕር ኮንታክት ዘይብልካ ወይ ምስቲ ሰብ ደይ ትዛረብ ኮይንካ፣ እቲ ትምህርቲ ዋላ እቲ ቋንቋ ክትደፍሮ ይትኽእል ኢኻ ዝብል። ኣነ ሕጂ ክሳብ ሕጂ ዴ ዓይንስ ኣይወዳእኳን ክብለክ ክኽእል እየ። ዴና ዴ ዓይንስ እሽሉስ ኣይገበርኩን፣ ግን፣ ደሓን እየ ክብል ይኽእል፣ ደሓን ኣለኹ። እቲ ሰብ ዋላ እቲ ሰንተንስ እውን ሕማቕ፣ ራይት ድዩ ዋላ ኣይኮነን ይርድኣኒ እዩ ካብቲ ኣዘራርባ። ሕጂ፣ እቲ ቀንዲ ኸ ኮንታክት ክህልወካ ኣለዎ ምስ ካልኦት ዓሌት ዋላ ዝኾነ ይኹን ናይ ግድን ኣይኮኑን ስዊዛውያን ክኾኑ፣ ግን ኣትሊስት ፅቡቅ ቋንቋ ዝኽእሉ እንተኮይኖም ንዓኻ ካብኦም ስትምሃር ኢኻ። ባዕልኻ ከዓ ክትቀርብ ኣለካ፣ ክትሓትት ኣለካ። ንሕና ዝቐርቡና ክሓቱና ኢልና ቁሩብ ስግእ ድብል ኣለና ባህልና፣ ምሽ ስግእ ኢና ንብል። ሕጂ ንስኻ ግን ስለ ንስኻ ደላይ ድኾንካ ኩሉ ግዜ ክትሓትት ኣለካ። ወላ ነቲ ናትካ፣ ነቲ ቋንቋ እውን ይቡን ክኾነካ ምእታን። ኮንታክትስ ብጣዕሚ ኣገዳሲ እዩ ልዕሊ ትምህርቲ። ትምህርቲ እውን ኣገዳሲ እንዲ እቲ ኮንታክት ክህልወካ ምስ ቋንቋ ጀርመን ዝዛረብ ሰብ ከዓ፣ ኣገዳሲ እዩ። እሱ እውን ይሕግዘካ እዩ። ናይ ብሓቂ መብዛሕትኡ ግዜ ዋላ እቲ ኣብቲ ክንበሃል ክትዘራረብ ከለኻ ኩሉ ግዜ ከምዚ ዋላ ብእንግሊሽ እንድሕር ርኢኻዮ ሲ "ፕራክቲስ ሜክስ ፐርፌክት" ይብሉ ወይ ከዓኒ ምልምማድ ሲ ናብ ሓደ ውዱእ ነገር የብፅሓካ ማለት እዩ። ሕጂ መብዛሕትኡ ንዓና ዝሽግረና ከም ኤርትራውያን ንሕና ንበይንና እንተ ዕቁብ ጌርና ዲና ክንራኸብ፣ እንተ ኣብ ቤተ ክርስቲያን ንሕና ጥራሕ ዲና ክንራኸብ፣ ወይ ቆፀራ ክንገብር እንተኮይንና ምስ ከማና ሰባት ጥራሕ ዲና ክንራኸብ እንዳኾንና እቲ ርክባትና ድሩት ስለ ዝኸውን ብኡ መንፅር ከዓኒ እቲ ናይ ቋንቋ ምዕባለና ወይ ከዓ ናይ ምውህሃድ እቲ ሓደ ካብ ዝንንቀፈሉ ኣብዚ ስዊዝ ኤርትራውያን ብዙሕ ኣይወሃሃዱን እዮም፣ ኢንተግሬት ኣይገብሩን እዮም ኢና ንበሃል እሞ እዛ ዝበልክንኣ መሰረታዊት ነገር፣ ኣዝያ ኣገዳሲት እያ ማለት እዩ። ንከምዚ ዓይነት ንምውህሃድ እቲ ርክባት ወይ ከዓ እቲ ዝምድናታት ምፍጣር፣ ኣገዳሲ ምዃኑ ማለት እዩ። ሳቤተይ ሕቶ ተለክና ባክተብል እሞ ድሕሪ ኣብኣ ክምልኣልኪ ኣብ ሰራባ ኣረ፣ ክምልኣልኪ እወ፣ ማለተይ እወ። ንሕና ኩሉ ግዜ ኣብዚ ምሽ ስደተኛ ኢና መፂና ኣለና ኣብዚ ዓዲ። ሕጂ ባዕሎም ዘይቀረቡና ክንብል ኣይንኽእልን ኢና። ዝኾነ ይኹን ንሕና ኣነ ደላይት እንተኮይነ ክቀርብ ኣለኒ ባዕለይ። ሃሎ ቢጌት ገለመለ ትብሎ ነቲ ሰብ ካብኡ እንድሕር፣ ፅቡቅ ቋንቋን ኣዋፃፃ ቃላትን ትኽእል። ግን ክቐርቡና ደይ ኣይቀርቡን እዮም፣ ክሓቱና ኣይንፀበ። ግን ደላይ እንተኮይነ ባዕለይ ክሓቶ ዘለኒ ይብላ መሰለኝ። ናይ ብሓቂ፣ ናይ ብሓቂ። ኣነ እንታይ እየ ዝገብር መስለኪ፣ ኣብ ረድ ሓፍተይ ኣብ ኣውቶቡስ ዋላ ኣሚን ናብ ትሬን ዋላ ካብዚኣ ንዙሪክ እንድሕር ከይድ ኣሎ ኮይነ ኣብታ ኮፍ ኢሉ ዘሎ ምሳይ ሰብ ባዕለይ ዘረባ ይጅምር። ንኣብነት እዎ ኢሎም መዓንቲ ብጣዕሚ ቁሪ ኣሎ ኢለ ይጅምር። ያ ብጣዕሚ ቁሪ እዩ ኣብ ዓድኹም ግን ከምዚ ይኮነን ሓቀይ ዶ ገለ ኢሉ ሽዑ ሰብ ዕላል እንድሕር ቀፂልለይ 30 ደቂቕ ጉዕዞ ኣለኒ። ካብዛ ዘለኹዋ ንዙሪክ ስጋብ ዝበፅሕ 30 ደቂቕ ጉዕዞ ኣለኒ። 30 ደቂቕ ምስቲ ሰብ እንዳዕለሉ ክኸይድ ማለት እዩ። እንድሕር እቲ ሰብ ከም ኣይለ ጅምር ምስ ኣበልኩ ብዙሕ ገጽ ዘይሂብኒ ከዓኒ ኣቋርፅ ኣብላ ማለት እዩ። ሕጂ ከምዛ ዝበልክያ መንገድታት ምፍጣር ምስ ዝረኸብካዮ ሰብ ሓሳባት ከምኡ ዓይነት ክትለዋወጥ ምኽኣል ማለት ብዙሕ ነገራት ከኽስበካ ስለ ዝኽእል እዛ ዝበልክያ ደላይ ኢኻ ጋሻ ኢኻ ንስኻ ክትወሃብ ትደሊ ኢኻ። ስለዚ እዚኣ ኣገዳሲት እያ ንምባል እየ ክምልኣል ክደልየ። ፅቡቅ ኣለኺ። ምዕራፈይ ኣብዚኣ ተወሳኺት ኣላትክ ድያ? ኖ፣ ወላ ሓንቲ በቃ ብረት ኢላ ተዋሲ። ኦኬ። እወ፣ ኣነ ከዓ እንታይ ክብል፣ ማለት ዝገልፆ ዘለዋ ናይ ብሓቂ መንፈዓት እዩ። ወላ ኣነ ብነፍሰይ ክሪኦ ከለኹ ሕጂ ሓቂ ትሓጅ ከምኡ ዓይነት ድፍረት የብለይ። That's why ከዓ ክሳብ ሕጂ ብዙሕ ድፍረት ናይ ዶች ኣፈይ መሊአ ዝዛረበሉ ኣይኮንኩን። ሕጂ እቲ ናተን ድፍረት ግን ናይ ብሓቂ የሐጉሰካ፣ እቲ ዘድንቆ እውን ንሱ እዩ። ሕጂ ንኣብነት ኣነ ክሪኣ ከለኹ ነብርሀት እቲ መጀመርያ ኣብ ገዛ ክትከዳ ከለኻ ወይ ገለ ኣብ ኮምፒተር፣ ቃላት ክትርኢ ድዩ ከተንብብ ድዩ ገለ ከምኡታት ኢኻ ትረኽባ ኖ? ወይ ብዛዕባ ማለት ብዛዕባ ምዕባሊኣ ክትዕልል ክትዛረብ ከላ ክሪኣ ከለኹ እዚ ንወዲ ከምዚ እኒ ሕጂ ንዓኣ ክስታይ ከብለኒ ክኢሉ ማለት እዩ። ሕጂ ግን ንሓንቲ ነብረት እንታይ ክብላ ደልየ ምናልባት ዝወሰደቶ ኮርሳት ወይ ከዓ ማለት ንቋንቋ ዝምልከት ጥራይ ዘይኮነት እሱ እቲ ክላስ ተዋሂብካ ትብል እንዲኻ፣ ግን ኣብ ካልእ መዳያት ንኣብነት ኣብቲ ንስራሕቲ ዝምልከት ዝወሰድክዮ ፕሮግራም ወይ ዝወሰድክዮ ኮርሳት ኣሎ ድዩ ንዕቤት ክኸውን ዝኽእል ዋላ ንስኺ ዋላ ምዕራፍ እውን ክልቴኽንሲ እንታይ ዝወሰድክንኦ ኮርሳት ኣሎ ኣብቲ ስራሕክን ክሕግዘክን ዝኽኣለ ወይ ከዓ ኣብቲ ቋንቋታትክን እውን ክሕግዘክን ዝኽኣለስ፣ ብኸመይ ክትገልፅኦ ትኽእላ? ሕራይ፣ ኣነ ሕጂ ማተይ ብሰንኪ ቆልዑ እዚ ገማይ እንደ ከዓ ሳባ ከም ትፈልጥዮ ብዙሕ ኣይምህረካን እዩ። ቁሩብ ትርር ዝበለ እንድዩ። ሕጂ ኣብቲ ፈለማ ኣነ እቲ ንእሽተይ ወደይ ምስ ተወልደ ማለት ዓመትን ገለ ምስ ገበረ ክመሃር ምስ በልክዎም ናይ ንዓኺ ንደቂ ክትሒዝና ንዓኺ ክነምህረካ ኣይንኽእልን ኢና ስለ ዝበሉኒ በቃ በል ስራሕ ይደሊ ኣለኹ፣ ስራሕ ድለዩ ኢለኒ፣ ኣነ ብገዛ ኮፍ ክብል ኣይደልን ዝበልክዎም ናብዚ ኮኮሞ ሰይዳትኒ ማለት እዩ። ካብኡ ፕራክቲኮም ናይ ሓደ ዓመት ኣብ ኪንደር ክሪፕ ገይረ ማለት እዩ። ኮኺን ሃውስ ፊርሻፍት ገይረ ማለት እዩ ፕራክቲኮም። ኣብኡ 4 ዓመት ምስ ሰራሕኩ፣ እዚ ናይ 6 ወርሒ ኣሎ ኮርስ፣ ሃውስ ፊርሻፍት እሱ ገይረ ሰርቲፊካት ኣለካ ማለት እዩ። ናይ 6 ወርሒ እንዲ ግን ኣነ ሓሙሽተ ቦኸ ፌርየን ወሲደ መዓልታዊ ክልተ ሰሙን፣ ባዝል ከይደ ተማሂረ ኣብ ባዝል ክልተ ሰሙን መዓልታዊ ከይደ ሓሙሽተ መዓልቲ ካብ ንጎ ሰዓት 8 ክሳብ ሰዓት 5 ተማሂረ ማለት እዩ። ፕሪፉን ገይረ ኣብ ሽሉስ ሂቦምኒ ማለት እታ ሰርቲፊካት እሳ ገይረ እሳ ምስ ገበርኩ ኣብ ካልእ ኣልትረስሃይም ቀይረ ማለት እዩ። በታ ወረቐት ሃውስ ፊርሻፍት ሰሪሐ። ብድሕሪኡ ኣብቲ ኣልትረስሃይም ሓደ ዓመት ሰሪሐ ካብ ካልእ ኣልትረስሃይም ቀይረ ማለት እዩ። ብዝቐረባ ኮነለ ኢለ ሽዑ ኣብኣ እንዳተምሃርኩ ካብዚኣ ናይ ፍሌገ ሄልፈሪን ኮርስ ገይረ ማለት እዩ። 6 ወርሒ ወሲዳት ንኢሳ እውን ሓንቲ ግዜ ብሰሙን ኣብ ስለ ዝኸዳ ነበርኩ ሓሙሽተ መዓልቲ ሰርሕ ቀዳም ከዓ ተወሳኺ ንዓ ነታ ትምህርቲ ከዳ ነይረ ማለት እዩ። ሙሉእ መዓልቲ እሳ ከዓ ወዲአያ ተዓዊተ ማለት እዩ። እግዚኣብሔር ይመስገን። ብጣዕሚ በቃ ሕጂ እውን ብኣያ ዝሰርሕ ዘለኹ በታ ሰርቲፊኬት ሕጂ ኣብዚ ናይ ስታት ዙሪክ ሽፒቴክስ እሰርሕ ኣለኹ ማለት እዩ። ብጣዕሚ ፅቡቅ። ምዕራፈይ? ኣነ ካብ መጀመርታ ትምህርቲ፣ ወረቐት ምስ መፅአኒ ትምህርቲ ምስ ጀመርኩ 6 ወርሒ ምስ ተምሃርኩ እቲ ኣጋጣሚ፣ ከመስግና ከማን፣ ኤርትራዊት እያ ትሰርሕ ነይራ ኣብ ሆቴል እሳ ስራሕ ጀሚራ ህሉ ማለት እዩ። ሕጂ ክሳብ 2 ዓመት ክኾኑ ኣብኡ ምስ ሰራሕኩ እቲ ስራሕ፣ ከዕብየካ ደይክእል፣ ቋንቋ ክትምሃረሉ ደይክእል፣ ከቢድ ስራሕ ነይሩ። ማለት ፅሬት ዓራት ምንፃፍ ገለ ነይሩ። ሕጂ ኣነ ግን፣ ክነክስ ኣለኒ፣ ምክንያቱ ልምዲ ስራሕ ኣይነበረንን፣ ወረቐት ክሕዝ ኣለኒ ኢለ ቁሩብ ተፀሚመ ማለት እዩ። ካብ ኣብ 2 ዓመት ኣብኡ ፀኒሐ ማለት እዩ። ድሕሪኡ ምስ ፀናሕኩ፣ ቆልዓ ኣምፂአ ገና ኣብ ዕራፍ ከለኹ ማለት እዩ። እንታይ ይገብር ነይረ? ገዛ ከለኹ፣ ምክንያቱ ቅድም ፅቡቅ ክስታይ ነይርዎም ዙሪክ፣ ድሕሪ ሰብኣይካ 100% ዝሰርሕ ኮይኑ፣ ክላይነ ኪንደር ባይትራገ ዝበሃሉ ኣለዉ፣ እሶም እዮም ዘብሉካ ነይሩ። ከምዚ ሕጂ ይኮነን፣ ውሉድ ኣይልካስ ናብ ስራሕ ተኣቱ ነርካ። ክሳብ 2 ዓመት ድኸውን ውላድካ እሶም መሻርፍ ይህቡካ ማለት እዩ። ሕጂ ሽዑ እሱ እንዳገበርኩ ከለኹ እቲ ስራሕ ክምለሶ ስለ ዘይደለኹ፣ ምክንያቱ ኣይትዘራርበሉን ኢኻ፣ ኩሉ ነገር ትዘማዕብለካ ኣይኮነን ስለ ዝነበረ፣ እተን ምሳኻ ዝነበረ ከዓ ካባኻ ደይሓይሽ ስለ ዝዛረባ ዝነበረ ክብል ይሓስብ ነይረ። ግን ካብኡ ምስ ኣበልኩ፣ ኣብኡ እንዳተምሃርኩ ከለኹ፣ ካብኡ ምስ ወፃኹ ትምህርቲ ቀፂለ ማለት እዩ። እንደገና ክቕፅል ከለኹ፣ ወላ ቆልዓ ንእሽተይ ከለኒ ስለ ዝሕግዘኒ፣ ኣብቲ ናቱ ዕረፍቲ እንዳበልኩ ይቕፅል ነይረ ዶች ክመሃር ማለት እዩ። ዶች እንዳበልኩ፣ ምክንያቱ ዓመትን 8 ወርሕን ኣጎቢዘዮ ንወደይ ማለት እዩ ነይሩ ምሳይ። ከምኡ እንዳበልኩ እታ ዶች ምስ ኣበልኩዋ፣ ዳሕራይ እንታይ ገይረ፣ ናይ ቫፒያኖ ማለት እዩ፣ ኣብ ምሻጥን ኣብ እቲ ናይ ቴክ ኣዌን ስራሕ ጀሚረ ማለት እዩ። ምስ ረኣኽዎ እቲ ስራሕ ምስ ጀመርኩ ከዓኒ ቁሩብ ክታይ የድልየካ፣ ፍልጠት የድልየካ ብዛዕባ እቲ መግብታት፣ ብዛዕባ ኣለርጂ፣ ኩሉ ነገር እቲ በይ ዝበሃል ናይ ጋስትሮኖሚ የድልየካ እዩ እቲ ክታይ። ምክንያቱ ብዙሕ ነገር እዩ፣ ከምዚ ናይ ዓድና ቀሊል ኣይኮነን። ዳሕራይ ኣብኡ እንዳበልኩ ከለኹ ኮርስ ወሲደ ማለት እዩ። በዚ ኣጋጣሚ ናይ ቤርፍ ኢንቴግራሲዮን ዝበሃሉ ኣለዉ፣ ናብኦም ኣቢለ፣ ምክንያቱ እታ ዝነበረትኒ ዕድል ከዕብያ ስለ ዘለኒ ኢለ ናብኦም ምስ ከድኩ፣ እሶም ከዓኒ ብዙሕ መገድታት ከፊቶምለይ፣ ኩሉ እቲ በይዝ ዝበሃል ናይ ጋስትሮኖሚ፣ ናይ ሰርቪስ፣ ናይ ካሳ ተማሂረ ማለት እዩ። ከባቢ ዓመት ምስኦም ፀኒሐ። ኣብኡ ምስ ፀናሕኩ ዓመት ከዓኒ እሶም ከዓኒ ዕድል ከፊቶምለይ ከዓኒ ናይ ጋስትሮ ስዊስ ከዓ መሊሰ ናይ ክላሲክ ሰርቪስ ከዓ ኮርስ ወሲደ ማለት እዩ። ኩሉ እዚ ሕፅር ሕፅር ዝበለ ኮርሳት ነይሩ ማለት እዩ። ብድሕሪኡ እቲ ኮርሳት እሱ ምስ ወሰድክዎ፣ እቲኦም ቤርፍ ኢንቴግራሲዮን እንዳደለኻ ስራሕ ኣብኡ ክስታይ ኢኻ፣ ካብ ሶሻል ስራሕ ማለት እዩ፣ ካብ 6 ወርሒ ክሳብ 3 ዓመት ኢኻ ትፀንሓሉ እቲ ቦታ። ሚኒማም 6 ወርሒ ትፀንሕ ማለት እዩ። ኣብኡ ከለኹ እንዳደለየለይ እንዳደለየለይ ከለኹ፣ እዚ ዝደለየ ስራሕ ንሰደድ ዝኸይድ ስራሕ ረኺበ ማለት እዩ። ምስኦም ከዓ ሕጂ፣ ክሳብ ሕጂ ምስኦም ዝሰርሕ ኣለኹ ማለት እዩ። ካሳን ሰርቪስን ኣብ ካርዮም ዝበሃል ቢስትሮ ሰርሕ ማለት እዩ። ከባቢ 1000 ንመዓልቲ ካስተመር ኣለውና። ክሳብ ሕጂ ካብኡ እንዳነጠፍኩ ክሰርሕ ማለት እዩ። እንደገና ተወሳኺ ከዓኒ ምሸታዊ ምሃር ኣለኹ ማለት እዩ። ዋው፣ ናይ ብሓቂ ሳባ ቁኑዕ ዝኾነ ምርጫ እያ ወሲዳ ንዓኻትክን ምምራፃ። ዓብዳት ሓወይ ይቕሬታ ግበረልና፣ ብምኽንያት 8 መጋቢት ባዕልኻ ደቂ ኣንስትዮ ጥራሕ ኢልካ ስለ ዝዓደምካ ሎማዓንቲ ተበሊዕካ ኣለና፣ ተበሊዕካ ኣለኻ። ንሕና ጥራይ ዓብሊልናዮ ኣለና እዚ መድረኽ፣ ግን ድሕሪ እዛ ቀፂልና እነስምዓ ደርፊ ዘለካ ሕቶ ከተቕርብ ትኽእል ኢኻ። ንሕና እውን ከይንዕምፀካ ምእንቲ፣ ብዘይ ብኣኻትኩም እውን ስለ ዘይከውንሲ፣ ኣብ ዝቕፅል እውን እቶም ናይ ደቂ ተባዕትዮ ወይ ከዓ ናይ በዓል ቤታ ወይ በዓል ቤተን ተራ እውን እንታይ ከም ዝነበረ ክንሓተን ንኽእል ኢና። ዝኸበርኩም ሰማዕትና፣ ምስ ኣሕዋትና ምዕራፍን ኣብርሀትን ንገብሮ ዘለና ቃለ መሕትት ቀፃሊ እዩ። ኣብ መንጎ መዘናግዒ ክትኮነና ሓንቲ ደርፊ ጋቢዝና ክንምለሰኩም ኢና። ደጊምና ምክትታልኩም ብኽብሪ ንዕድም። ድሕሪ እዛ ደርፊ ክንምለሰኩም ኢና። ዳፋ ይሰደድ ኣለኹ እየ፣ ኣይትሸቐሊ በሉለይ ነብረኸተይ። ተስፋ ተኾነ ወይ ነዛ ኣደይ፣ ሓደራ ሓደራ ኣብፅሑለይ ነዛ መልእኽተይ። ዋቶሚ ከመይ ኮራላ ታለዋህ ወላዲተይ፣ ቀንዴል ብርሃን ዓይነይ። ናፊቐያ ነዊሑ ምብልላይ፣ እወዶ ዝተጸንቂቑ ዓቕለይ። ጽንዓታ ሸጥ መቐነታ፣ ኮሚሩ ዶ ይኹሉ ወይስ ዓሪቡ ንያታ? ምዃን ሓቃ ደቀይ ናበለት፣ ገዲፍናያ ንስደት በረውረው ኢሉ ቤታ። ኣንቱም ኣታ ለዋህ ወላዲተይ ቀንዴል ብርሃን ንዓይነይ። ናፊቐያ ነዊሑ ምፍልላይ እወ ሎምስ ተጸጊዑ እዩ ዓቕለይ። ኣደየ ደየ ደየ ዝያዳይ ኣደ ዓቒላ ኣደይ ሓቦኛ ነይራ። ኣንተ ሎሚ ግን ኣይከም ቀደማ ተቐይራ ይኡማ ምስ ጽምዋ ማማ። ከም ወትሩ ንስራሕ ዘይተፈጥረ ናይ ኢልአት እንጀራ ምኽኣረይ። ወፊርካ እተው ኢላ በሪኻ ናብ ፋንያ ክንደስንቀይ ኣስኒቓ። ውኡ ገይረ ኣይተመለስኩን በቃ ክሳብ ሎሚ እንሆ ናፍቓ። እዋይ ግዜ ሓየሎም ክቐልዱ ደሓን እዝጊሄር ኣሎ ባዕሉ። ዋይ ራህዋይ ሰላም ሰላም የውርደልና። እቲ ምንታይ ኣደይ ክርእያ ወይ ደቃ ሓዚላ። ቻው ከይበልኩ ትፈልያ ኣይክምለስ እየ ኣብ ተስፍያ ግዜ ሕሱም ደላሊልና ማዕዶ ማዕዶ ኣስፊርና። ደየ ደየ ናተይ ኣዳይ ስዳየ ደየ ደየ ናተይ ሓቋፊት ስዳየ ደየ ደየ ናተይ መልኣተ ልበየ ላላ ላለይ ላላ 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 በልኩ ሕማመይ ተላዕለ ኣደይ በልኩ ሕማመይ ተላዕለ። ተካል ግዜ ኩሉ ነሸቐለ ውሉድ ውላድ ዝፈላለ። ኣደይ በልኩ ብልበይ ኣቢለ ናፊቐ መዓስ ተጸሊለ። ታለሙነ ኸሪነ እንታይ መግበር ኣብዚ ግዜ ተጨካን ኮነ። ሓሚቐ ክዓማን ምስ በሉለይ ኣይከኣልኩን ብውሽጠይ ሰቒኦኒ። ናይቲ እርጋን ዝኾነ ዝኾነ ጥዕናኺ ሸቒሉኒ ኣነ። ሓደ እኳ ዝረድእ ዘይብልኪ ኣብቲ ናብቲ ባሕ ኢልና ደቅኺ። ታለሙነ ኸሪነ እንታይ መግበር ኣብዚ ግዜ ተጨካን ኮነ። ኣታ ዶ ብግዳ ኸሪነ እንታይ መግበር ኣብዚ ግዜ ተጨካን ኮነ። ኣደይ መዓረየ ደይ ዝያዳየ ንፍቅ ከሪበ ንፍቅ ሓቅየ ኩሉ ናፍቆትሞ ኣይከመደንየ ኩሉ ይፍተሞ ኣይከመደንየ። ስገመየ ስገመየ ረዳይተየ ንዓኹ ወላዲተይ ዓንጋሊተይ ረዳይተየ ንዓኹ እትምኒተይ ደይክንያ ደቂ ሓዚላ ንዓኹ ድሌተይ ስድራይ ክሪኣ ተሓቋቒፋ ንዓኹ። እዚ ልንበር ሰናይ ዘበነ ውሉድ ወላደይ ኣብ ሓደ ቅርዓተ ተሓቋቒፍና ኣብ ምውት ቤትና ናብ ብቆላኹ። ክሪኣ ተሓቋቒፋ ንዓኹም። ደጊምና ተመሊስና ኣለና። ዝኸበርኩም ሰማዕትና፣ ምስ ኣሕዋትና ምዕራፍን ኣብርሀትን ብምኽንያት 8 መጋቢት ዓለማዊ መዓልቲ ደቂ ኣንስትዮ ንብሓፈሻዊ ህይወተን ወይ ከዓ ንምውሃድ ዝምልከት ብድሆታትን ዘለዎ ደረጃን ዝምልከት ቃለ መሕትት ኢና ነካይድ ዘለና። ንዓብዱ ሓውና ከዓ ከይነኮርዮ ዓብሊልክና ንኸይብለና። ዓብዳት ሕቶ ተለካ ዕድል ክበካ። መቸም ኣብ መወዳእታ እየ ክሓትት ሓሲበ ነይረ፣ ምኽንያቱ ምናልባት ዘይተንከፍኩንኦ እንተሃልዩ ካብ ዝብል ሓሳብ እዩ። እቲ ዝሓሰብክዎ ናይ መወዳእታ ክኸውን እየ ደልየ። ብዝኾነ፣ ካብተን መኻይተን ወይ ኣብቲ ዝነበራሉ ካምፕ ወይ ኣብቲ ናይ ማዓስከር እቲ ግራቲስ ክኸዳ እንከለዋ፣ ሓቢረን ክኸዳ ዝሓተተአን እንተልየን፣ እሞ ወረቐት ከይወሰድና ኣይንኸይድን ኢና ዝዓይነቱ ሓሳባት ኣምፅኣ ነይረን እንተኮይነን፣ ኣብ መወዳእትኡ፣ ከመይ ገምጊመንኦ እናካየዳኽን? ነዚኣ ክሓትት መርፅ። እቲ ምትብባዕ ናይተን ካልኦት ማለት እዩ። ሕጂ እንተስ ምትብባዕ፣ እንተስ ዘይተተባብዓ ክኾና ክእላ ወረቐት ከይወሰድኩ ዝብል ፍልጠት፣ ወረቐት ይሃሎ ይሃሉ ብዘየገድስ ክትቀስሞ እዩ ዘለካ። ሕጂ ከመይ ነይሩ እቲ ግብረ መልሲ ምስተን መናብርተን ዝነበራ ሽዑ ማለት እየ? ተቐኒልና ኣብረት። ኦኬ፣ ማራኺ። ኣጋጣሚ ብሓንሳብ ኢና ነርና ምስ ኣብረት ኣብ ፋፊት ኮንዙሪክ። እተን ንቐርበን ነበርና፣ እንታይ ሽሙ እየ፣ ኣጋጣሚ ኮይኑ ዝሰርሓ ገለ እየን ነይረን። እንደገና ከዓ እንታይ ኣለና፣ ኣነ ማለት እዩ፣ ከምዚ ደሓን ክኸውን ዝኽእል፣ ከምዚ ንቕድሚት ዝደሊ፣ ከምዚ ኣሎ ምሽ ኮፍ ኢሉ ሙሉእ መዓልቲ ኣብ ገዛ ክወፅእ ዘይደሊ፣ ከምዚ ወይዘሪ፣ ከምዚ ቁሪ፣ ከምዚ ገለ፣ ምስ ከምኡ ሰብ ኣነ ይቀርብ ነይረ ማለት እዩ። ከምዚ ክብል ኣይክእልን እየ፣ ምክንያቱ ብዙሓት ኢና ነይረ ክትካም። ኣነ ድቐርባ ነብርሀት እየ ነይረ። ምክንያቱ እሳ ራእይ መጻኢ ስለ ዘለዋ። ከምዚ ክብል ኣይክእልን እየ። መብዛሕትአን ከማንሲ ጽቡቕ ኣይፈልጣን እየ። ምክንያቱ ኣብቲ ውሽጢ ብዙሕ ክሳይ ኣይነበረ። ምክንያቱ ሙሉእ መዓልቲ ግራቲስ ትውዕል ትምለስ፣ ምስ ኣብርሀት ግን ዝያዳ ክሳይ ነይርና ማለት እዩ። ምሳይ ዝነበረት ከዓ ትሰርሕ ስለ ዝነበረት ከምዚ ብዙሕ ሰብ ክርብሻ ኢለ ዝመፀኒ ድኸደኒ ኣይነበረን። ዝያዳ ኣነ እየ ከማን ነብርሀት ድኸዳ ነይረ። ምሳይ ትነብር ኣብ ገዛይሲ ሰራሕተኛ እያ ነይራ። ሕጂ ምስ ከምኡ ገለስ ብዙሕ ክሳይ ኣይነበረን ምስአን። ዝያዳ ምስ ኣብርሀት እዩ ነይሩኒ። ብዙሕ ከምዚ ክብል ኣይክእልን እየ ማለት እዩ። ብዙሕ ኮንታክት ይነበረኒ ምስ ካልእ ኣብቲ ካምፕ ዝነበረ ማለት እዩ። ያ፣ የቐኒልና ምዕራፍ ሓፍተይ። ኣብረተይ ተመላእ ትውስኽሉ ኣለኩ? እዎ፣ ከምቲ ዝበለቶ እንድያ ብዙሓት ከ ኣይነበራን። እቲ ክልተ ገለ ንቐርበን ነርና። ካልኦት እውን ኣይነበራን። ሶማል ገለ መለ እየን ነይረን ካልኦት ዓሌት። እሰን ከዓ ዝሰርሐ ነዊሕ ዓመት ስለ ዝገበራ፣ እተን ሓደስቲ ንበሃልሲ ንሕና ኢና ነርና። ኣይፈለጥና። ግን መብዛሕትኡ ሰብ ክትሪኦ ከለኻ፣ ቅድሚ ወረቐቱስ ጭንቀት ጥራሕ እዩ ዘለዎ። መዓስ ወረቐት ክመፅእ ጥራሕ እዩ። ክመሃር ገለገለስ ኣይብልኒ ማለት እዩ። ያ፣ ምናልባት ድሕሪኡ ዝመፅእ ናይ ሕርስን ጥንስን ናይ ሓዳር ኩነታት ኣሎ። ምዕራፍ ኣብቲ እዋን እቲ በይንኺ ኢኺ ነርኪ፣ ድሕሪኡ ናይ ሓዳር ጉዳይ መፂኡ፣ ኣብርሀተይ ከዓ ቆልዓ ሒዝኪ ኢኺ መፂኺ እሞ መብዛሕትኡ ግዜ፣ ንመብዛሕተን ደቂ ኣንስትዮ ክትሓተን እንከለኻ እቲ ንምውሃድ እዎ ከምዚ ከይንወሃድ ወይ ኢንተግሬት ከይንገብር፣ ዝዕንቅፈና ሲለን ከም ምኽንያት ዘቕርብኦ ብዙሕ ግዜ እዚ ናይ ቆልዓ ሕርስን ጥንስን ገለ ዝበሃል እዩ እሞ ናይ ብሓቂ እዚ ዓንቃፊ ድዩ? እቶም ሰብኡትክን ወይ ከዓኒ እቶም መጻምድኽን ኣብ ምዕባለ ናትክን ዝነበሮም ተራ እንታይ እዩ? ምኽንያቱ ኩሉ ግዜ ከምቲ ዓንተወይ ዝበልናዮ እንተ ደኣ ጓል ኣንስተይቲ ተማሂራ ናይቲ ሕብረተሰብ ዝዓበየ መምህር እያ ኢና ንብል። ስለዚ ኣብዚ ዓዲ ብፍላይ ከዓ ሰብኣይ ዋላ እውን ስራሕ ዝኸይድ እንተኮይኑ ሰበይቲ እንተ ደኣ ተማሂራ እሞ ኢንተግሬት እንድሕር ገይራ ጾር ናቱ እውን ስለ ተቕልለሉ ከመይ ነይሩ እቲ ምትብባዕ ናቶም? ከመይ ቀጺሉ እቲ ህይወት ድሕሪኡ? ብኣኽን ክንጅምር። ደጊመ ንኣብርሀት ዕድል ክበልዕ። ሕራይ፣ ኣነ እኳ ካብ ፈለማ በይነይ እንድየ መፅየ ምስቲ ዓቢ ወደይ። ኣቦኦም ኣብ ጥልያን እዩ ዘሎ። ኩሉ በይነየ። ድሓር፣ እንታይ ድዩ ከምዚ ከዓ ዝረኣየካ በይንኻ እንተኮይንካ ከዓ እንታይ፣ ከምዚ ሓላፍነት ይስምዓካ ነው። ሓላፍነት ይስምዓካ። ክገብር ኣለኒ፣ ካበይ ሓሊፉ ደኣ መን እዩ ክገብሮ ኢልካ ዓቢ ሓላፍነት ኢኻ ኣብቲ ርእስኻ ተቐምጥ ማለት እዩ። ድሓር ወላ ኣነ ካብ ቀደመይ ወላ ካብ ተምሃሪት ከለኹ ድየ ገለ ከለኹ ድየ ናይ ትምህርቲ ታሽሙስ ኣይወፀለይን። ትምህርቲ ክፈቱ መዓት እየ። ትምህርቲ ይኹን ወላ ከምዚ ቢሮ ምሓዝ ገለ ብጣዕሚ እየ ክፈቱ መዓት እየ። ትምህርተይ ንሰብ ከዓ ከምዚ ሃፍቲሙ ገለ ገለ ንዓይ ኣየቕንኣንን እዩ። ግን ዲፕሎም ገይሩ ዊን ተመሪቑ ዊን ዲግሪ ገይሩ እሱ ንዓይ ብጣዕሚ እዩ ታሽሙ ኣለኒ ኣብ ውሽጠይ ማለት እዩ። እሲታት ክኸውን ከዓ ክገብር ኣለኒ፣ ክምሃር ኣለኒ ዘብለኒ እሱ እየ ዝብል ኣነ። ናይ ውሽጠይ ስለኒ። ናይ ብሓቂ እዚኣ ከዓ ዓባይ ነገር እያ። ምሳሌ ሰብሲ ናብ ሃብትን ናብ ገንዘብን ሲ ናብቲ ፍልጠት፣ ምክንያቱ ፍልጠት ናይ ዘለኣለም ዕጥቂ ስለ ዝኾነ፣ ናብቲ ከዓ ፍሉይ ዝገብሮ ከዓ በይንኺ ኣቦኦም ካብ ከም ዝበልክዮ እንዳ ይኸይድ ይመፅእ ስለ ዝኾነ፣ ክንድኡ ጌርኪ ጦር ናይ ኣቦን ናይ ኣደን ተሰኪምኪ ንደቅኺ ንምምዕባል ጥራሕ ዘይኮነስ ንነብስኺ እውን ከተማዕብሊ ምኽኣልኪ፣ እዚ እውን እቲ ብኣብነት ከጥቅሰኪ ዝግብኦ እዩ። That's why ከዓ ሎማዓንቲ ዓዲምና፣ እቲ ዓቢ ነገር እዩ። That's why ከዓ በፂሕኺ ኣለኺ፣ ስለዚ ኢኺ እውን ትጓዓዚ ዘለኺ ኢልና ኢና ንሓስብ። ምዕራፈይ ናባኺ ከብል። ሕረ፣ ኣነ ዝብል እንድሕር ተበጊስካ ማለት እዩ፣ ብዘይ ብኻ ጥዑም በዓል ቤት ይደለኒ። እንድሕር ተበጊስካ ከዓ ጓል ኩሉ ክትገብር ትኽእል እያ ይበሃል እዩ ኣነ። ወላ ንእሽተይ ከሎሲ፣ ጸባ ሓሊበ ደይ ምስኡ ገድፈሉ ትምህርቲ ክኸይድ ኩሉ ማለት እዩ። ኣብታ ዕረፍቲ እየ እታ መደብ ዝገብራ። ምክንያቱ፣ ክሳይ ስለ ዘይገብር ነበርኩ፣ ኪታ ስለ ዘይከይድ ነበረ። ግን እንታይ ነይርኒ፣ እቲ ክሳይ ብጣዕሚ እዩ ዝሕግዘኒ። ግን ከዓ እንታይ ነይርኒ፣ ሙሉእ መዓልቲ ካብ ገዛ ይውዕልኒ ማለት እዩ። እንታይ ይገብር፣ ናይ ሙተር ፋተር ቤራቱን ኣብኡ እየ ድኸይድ። ኣብኡ ከዓኒ እቲ ዝመፅእ ኩሉ ነገራት ይሕግዛኻ ማለት እዩ። ወላ ካብ ክሳይ ጀሚርካ ኩሉ ነገር ማለት እዩ። ሕጂ ጓል ተተበጊሳሲ ኩሉ ነገር ክትገብር ትኽእል እያ በሃሊት። ተወሳኺ ከዓ፣ ማለተይ ክሕግዙኻ ከዓ ዝበለፀ እንዲ፣ ግን ጓል ተተበጊሳ ክትገብሮ ትኽእል እያ። ጥራይ ትበገስ እዩ ዝብል ኣነ። ያ። ኣብኣ ክመልኣልኪ። እወ፣ ቀፅሊ እያ ብረተ። እወ፣ እቲ ጓል ተተበጊሳ ብጣዕሚ ክትድምዕ ትኽእል እንዳ ኢለ፣ ግን ወላ ሓንሳብ ሓንሳብ እውን በዓል እቲኦም ኣወዳት ዘይሕግዙ ኣለዉ። ያ። እሶም ኣይ ንቕድሚት ኣይከዱ፣ ኣይ ንስኻ ንቕድሚት ትኸይድ ምሽ ኣለኪ ስቕ ኢሎም ጠጠው ደብሉ እውን ኣለዉ። ያ። በዚ ኣጋጣሚ ማለት እየ። ወላ ሰብኣይ ተነፊዑ እውን እታ ሰበይቲ ዝሕጥ ትብል ኣለዋ። ስለዚ ክልቴኻ ክትነፍዕ እቲ ዝበለፀ እዩ። ክልቴኻ ስለዚ እውን ኣነ እውን ትሕቶ ኣልዒለያ፣ ምክንያቱ ብዙሓት ደቂ ኣንስትዮ ኣለዋ፣ ዋላ እውን 6 7 ዓመት ገይረን ናብዚ ዓዲ ትኬት ክቆርፃ ዘይክእላ፣ ዘይወፃ፣ ብዙሕ ክንቀሳቐሳ ዘይክእላ፣ ኩሉ ግዜ ኣብ ናይ ሰብኡተን ዲፐንድ ኮይነን ዝኸዳ ደቂ ኣንስትዮ ስለ ዘለዋ እየ ኣነ እውን ነቲ ሕቶ ኣልዒለያ። ሳቢተይ ሕቶ ኣለ ትመስለኒ። እወ፣ ኣነ እንታይ እየ ክብል ደልየ፣ ንኣብነት ሕጂ ከምቲ ክትብልኦ ዝፀናሕክን ኣብርሀት ሲ ካብ መጀመርያ ትሒዛ በይና እያ ነይራ። ግን፣ ዝዓንቀፋ ነገር ሲ የለን። ንኣብነት ዓብ ወዳ ነይሩ ምስኣ መጀመርያ፣ ድሓር እውን ሕርስን ጥንስን መፂኡ ከዓ ዋላ ሓንቲ ተዓንቀፈትን። እቲ ምዕባሊኣስ እንዳተራእየካ እዩ ዝኸይድ ማለት እዩ። በዚ ኣጋጣሚ ከድንቐ ንደሊ። ካልእ ግን ከም ሕቶ እንታይ እየ ክሓትት ደልየ፣ ንኣብነት ኣብ NCBA፣ ዝኾነ ኮርስ ወሲዳ ነይራ ብርሀት ሓደ ግዜ ኣብዚ ናይ ኮምፐተንስ ገለ ዝብል ሓቂ ኣብርሀት? እወ፣ ወሲደ ነይረ፣ እወ። እወ፣ ሕጂ ብድሕሪኡ ፈቲና ኣዕሊልና ነይርና ሲ እወ። ኣብቲ ከባቢ ገዛውትኩም ኣብ ናይ ግላስብሩክ ማለት እዩ፣ ከምዚ ፓንቲሽ ጌርክን ነይርክን መስለኒ። ክሳብ ሕጂ ነጥፍ እየ እሱ እውን። እወ፣ ክሳብ ሕጂ ሕጂ ንዕኡ እየ ሕጂ ኣነ ክትዛረቡ ሕራይ። ደልየ። ወላ ኣብ ሽዋመዲንገን ከማን ናይ በዓል ምዕራፍ ኣለክን መስለኒ ከምኡ። እወ፣ ኣለና ንሕና። እወ፣ ኣነ ሓደ ሃገር ግዜ ትዛረብ ኣብኡ፣ ከብላ እየ። እወ፣ ሓደ ግዜ ኣብኡ ኣጋጣሚ ረኺበ እየ ነይረ። ሕጂ እንታይ ክብል ደልየ እየ፣ ንኣብነት ሕጂ ሲ ኣብቲ ዘለኽንኦ ከባቢ እውን ሲ ፅልዋታት ኣለክን። ስለዚ ነዚ ፅልዋታት እዚ ነተን ኣብኡ ዘለዋ ደቂ ኣንስትዮ ኸ ብኸመይ ክትገልፀአን ትኽእላ? ወይ እውን ከምዚ ንብሎ ዝፀናሕና ብኩለን ኣደ ቆልዑ ክኾና ክእላ እየን። ኣደ ቆልዑ ኮይነን ሲ ዝዕንቅፈን ነገራት ንዕአን ወይ ዘሸግረን እሞ ኣብቲ ምስ ተኣከብክን ትዘራረባሉ ነገራት ሲ ኣሎ ድኾን ይኸውን? ማለት ምዕባለ ጓል ኣንስተይቲ ኢልክን ኣልዒልክን ተልዕልኦ ርእስታት ኢንትግሬት ናይ ምግባር ክገብርኦ ዘለወን ተበግሶታት ኢልክን ሲ ገለ ተገብርኦ ፅልዋታት ኣለክን ዶ? እወ፣ ሕጂ ኣብዚ ፈንቲሽ ይነጥፍ እንዴ ከም ሞደራቶር ኮይነ ማለት እዩ። ይነጥፍ እየ። ሕጂ ወላ ክንእከብ ከልናስ እወ ንዘራረብ ኢና። ሕጂ ሰን እቲ ርእሲ ባና እንድየን ናይቲ ኣብቲ ትምህርቲ ዝተምሃርናዮ ማለት እዩ። ፈንቲሽ ኣለና ኣርእስታት ንዛረበሉ ማለት እዩ። ብዝያዳ ግን እቲ ከማና ሰብ እንድሕር ተኣኪበን ኣብቲ ኢንቴግራሲዮን ከመይ ገይሩ እቲ ሰብ ኢንቴግራሲዮን ክገብር ዝኽእል? እዚ ሕጂ ኣነ ናተይ ኤርፋርን ክዛረብ ደስ እዩ ዝብለኒ፣ ይፈትየ። ብከምዚ ዝበልክዮ፣ ሰበይቲ በይና ኮይና ከይትዕንቀፍ ገለገለ ከይስምዐን ማለት እዩ። ኣለዋ እንዲም ብዙሓት ከምዚ ከማይ፣ ይዛረበን። እስኻ ከዓ ስእሉ ኮይንካ ኢኻ ነቲ ሰብ ክዛረቦ ዘለካ። ብካልእ ትዛረብ ብነብስኻ ምዝራብ እዩ ፅቡቅ። ከምዚ ክትገብር ኣለክን፣ ከምዚ ክትገብር ኣለክን። ብመደብ እንድሕር ከይዱ ሰብ ዘይዕወተሉ መገዲ የለን። ግን ኩሉ ግዜ ራእይ ክህልወካ ኣለዎ። ክገብር እየ፣ ክትበፅሓ ኣለኒ እዚኣስ እንተኢልካስ ትበፅሕ ኢኻ ኢልና ንዘራረብ ኢና ምስአን ማለት እዩ። ደቂ ኣንስትዮ ለቲና እውን ኣላ። ለቲና ከዓ ፅቡቅ ኤርፋሩን ዘለዋ እያ። እሳ እውን ብዙሕ እያ ትምዕደና ትነግረና ማለት እዩ። ኦኬ፣ ኣነ ሕጂ ሳ ኣዕሊላሃኒ ከምኡ ከም ዘለክኖ፣ ብኸምኡ ከዓ እዛ መገዲ እዚኣ ፈሊጠያ ማለት እዩ። እዋ። ኣብ ናይ በዓል ምዕራፍ ቦታ እውን ከምኡ ኣጋጣሚ ገለ ዝኾነ ምስዞም ሄክስ ኣኼባ ነይሩና፣ እሰን ተኣኪበን ከለዋ ከዓ ርእየን እሞ ካብ ከምኡ ተበጊሰ እየ ነቲ ፓንቲሽ ከዓ ብኸመይ ክትገልፆ ትኽእላ ኢለ ሕቶ ዘቕርባ ዘለኹ ማለት እዩ። እወ፣ ፌምቲሽ ማለት ደን ፌምቲሽ ፍራወን ኣምቲሽ ትዘራረብ፣ ሓሳብ ትለዋወጥ፣ ከምዚ መምህር ገለ ደይኮንካስ፣ ነንሕድካስ ትመሃሃር ማለት እዩ። ያ። ትመሃሃር፣ ሽግር ተሎ ትፈትሕ፣ ማለተይ፣ ትፈትሕ፣ ትዘራረብ። ምስ ተዛረብካስ ኣነ ሽግር ተለኒ፣ ናይቲ ሓደ ሽግር ተለዎ፣ ናይቲ ሓደ ሽግር ምስ ሰማዕኩ በቲ ናተይ ሽግር ትዝር ሽግር ኣይኮነን ዝብለሉ ከዓ ኮሚታት ተባሂሉ እዩ እቲ መፂ ማለት ፌምቲሽ፣ ፍራወን ኣምቲሽ ሬደን፣ ያ። እንታውሸን ማለት እዩ። ሓሳብ ንሓሳብ ትለዋወጥ። ምልውዋጥ፣ እወ። ምልውዋጥ ትምህርቲ ከዓ ኣብ ልዕሊኡ ኣሎ፣ ግባኻ ማለት እዩ ርእስቲ። ዝያዳ ግን ምልውዋጥ። ምዕራፈይ ተወሳኺ ኣለኪ? እዛ ብረት ዘረባ ዝፀንሐ ዘለዓለታ ሕቶ። እወ፣ እዚ ኖርማል ኣብ ሽማግለ እኳ ኣለና እንዲ፣ ፍራወን ትሬፈን ኮይኑ ግን ኢንተርናሽናል ኢና ንሕና። ከምዚ ናይ በዓል ኣብርሃት ኤርትራውያን ጥራይ ኣይኮናን። ሕጂ ልክዕ ከምኡ ኮይኑ ኣብ መንጎና ስዊዛውያን ዓበይቲ ኣለዋና። ኣልተርስሃይም ዝመፃ ገለ ሕጂ ኣብ መንጎና ኮይና፣ ከባቢ 4 ዓመት ገለ ምስአን ከይደ ኩሉ ግዜ ሶኒ ሶኒ ኣለና። ዘሎ ኩነታት ኢኻ ትዛረብ፣ ዘሎ ብዙሕ ቀረባት ከ ኣለካ ማለት እዩ። ካበን ብዛዕባ ናይ ቆልዑት ዝኾነ ነገር እቲ ዘሎ ኩነታት ሲ ኢንቴግሬት ትገብር ምስአን ኮይንካ ማለት እዩ። ካብአን ከማን ብዙሕ ነገራት እየ ከሲበ፣ ምክንያቱ፣ ብዛዕባ ኤልተርን ቢልዲንግ፣ ኩሉ ግዜ እየ ዝገብር ማለት እዩ። ምክንያቱ እሳ ስለ ዝሃበትና እቲ ሓሳብ ሲ ገና ንእሽተይ ከለኻ ቦርደይ፣ ኣብዚ ቪቨንታል ሹለ ክሳብ ሕጂ እየ ዝኸይድ በብቲ ናይቲ ዕድሚኡ ናይ ደቀይ ማለት እዩ። ምክንያቱ ከመይ ጌርና እቲ ናህና ናይ ዓድና ዘሎ፣ ኣተዓባብያን ናይዚ ዓዲ ዘሎ ሲ ንኸነማእክሎ ማለት እዩ። ሕጂ ብዙሕ ነገር እየ ከሲበ፣ ተወሳኺ፣ ክሳብ ሕጂ ማለት እየ ዝኸይድ ቀፃሊ በብዕድሚኦም። ምክንያቱ ወደይ 8 በፂሑ ኣሎ፣ ጓለይ ከዓ 5። ሕጂ እቲ ዕድመ ኣብቲ ዘድልየኒ ኣርእስቲ ኣብኡ እንዳኣተኹ፣ ይምሃር ማለት ክሳብ ሕጂ ይቕፅሎ እየ። ብዘይ ብኡ ከዓኒ እዚ ሙተር ቤራስን ከዓኒ ኩሉ ግዜ ክሳይ ኣለካ። ኩሉ ግዜ ብኣንድ ረኸብኮ ትዕድልካ ናይ ምትርጓም ኮርስ ኣውሲደ ነይረ ማለት እዩ። ብዙሕ ነገር እየን ዝኸፍታልካ እንድሕር፣ ሪኦምካ ቁሩብ ተድምዕ ትመስል ኮይንካ ብዙሕ ነገር እየን ዝኸፍታልካ። ካብ እንካ ብዙሕ እየ ከሲበ ክብል እኽእል ማለት እዩ። ሕጂ ዓመትን ገለን ሰሪሐሉ እቲ ምትርጓም፣ ሕጂ ግን ስለ ዝምባለይ ናይቲ ሰርቪስን ካስተን ነበረ ንዑ ገዲፈ ናብኡ ዘንቢለ ኣለኹ። እዚ ኩሉ ዕድላት ግን ካብዚአን ፍራውን ትሬፈንን ካብ ሙተር ቤራስን ዝመፅእ እዩ እዚ ዕድላት ማለት እዩ። ሕጂ ምናልባት ምስ ብዙሕ ግዜ ናይ ብሓቂ እዚ ትብሎ ዘለኽን ኣዝዩ መሰረታዊ ነገር እዩ። እቲ ኮኔክሽን ወይ ከዓ እቲ ዝምድናታት ምፍጣር ክሳብ ክንደይ ኣብ ህይወትካ ሓጋዚ ምዃኑ ንስኻትክን ጭቡጥ ኣብነት ኢኽን። መብዛሕትኡ ግዜ ግን ዝኾነ ኣንጌቦት ከምዚ ዓይነት ናይ ደቂ ኣንስትዮ ርክብ ወይ ናይ ፍራወን ካፈ ድዩ ካልእ ካልእ ኣጋጣሚታት ንደቂ ኣንስትዮ ክትበን ከለኻ፣ ክትሕብረን ከለኻ መብዛሕትኡ ግዜ ኣይመፃን ደቂ ኣንስትዮ። ኣብ ዝኾነ ርክባት ሲ ደቂ ኣንስትዮ ሲ፣ ኤርትራውያን ማለት እየ ብግልፂ ኣይመፃን ኣብኡ። ኣነ ሕጂ ብዙሓት ሰባት ኣለዋ ከምኡ ዓይነት ፍላየር ወይ ከዓ ዝህበን እቲ ብሮሹር ገለ መረ ወረቃቅቲ ዝህበን ግን ኣይከዳን። ሕጂ ምናልባት እንታይ ይመስለክን እቲ ፀገም? ካብ ዘይምርዳእ ነቲ ጥቕሙ ዶ ይኸውን ወይ ካብ ዘይኣፍልጦ ዶ ይኸውን? እንታይ ኢኽን ትዕዘባ? ምክንያቱ ርግፀኛ እየ ንስኻትክን እውን ትሕብረን ደቂ ኣንስትዮ ክህልዋ ክእላ እየን ግን ዘይመፃ። እንታይ ኮይኑ ይስምዓክን እቲ ክሳያኡ ከለኺ ምዕራፍ እሞ ሽዑ ናብ ኣብርሀት ከብል? እወ፣ እንድዒ ኣነ ተገዳስነት ድዩ ዘይምህላው ክብሎ ድኽእል እምበር ኣነ ወላ ብሜሴጅ ከደለን ፍላየር ድኾነ ግን፣ እንታይ እሞ ክብሎ እየ፣ ዘይተገዳስነት ዶ ክንብሎ ንኽእል? ኣነ ከምኡ እየ ዝብል። ኣነ ብናተይ ክድምድሞ ከለኹ ከምኡ እየ ዝብል። ብዙሕ ግዜ ዘይተገዳስነት ድዩ እንታይ እዩ፣ በቃ ዘይተገዳስነት እየ ዝብል። ሕፍረት እንድሕር ኮይኑ ከይድካ ኣብኡ ዝዓቕምኻ እንድሕር ተዛሪብካ ተላሊኻ ሰብ ስለ ትመፅእ ማለት እዩ። ኣብርሀተይ እንታይ ይመስለኪ? ኣነ እንታይ ድመስለኒ፣ ምክንያቱ ከምዚ ወላ ክዕድመን ከለኹ የጋጥመኒ እንጂ ነቲ ነገር ሲ ከምዚ ሴርየ ጌርካ ደይ ምውሳድ፣ ኤርስ ኔም ንብሎም እዚኦም ዓዲ። ይጠቅም እዩ ወይ ይጠቕመና ኸውን ገለ ደይ ኣይብላን እየን። ጋሻ እንዲ መፂኒ ኣጋጣሚ ተርሚን ሒዝና ከሎ ጌና ክልተ ሰሙን ከሎ ሰለስተ ሰሙን ጋሻ መፂእንስ እንታይ ምኽንያት እዩ? ጋሻ እንድሕር ከምኡታት ተጋጥመና እዩ ማለት እዩ። ይጠቅም እዩ ኣይብልን እዩ ናህና ህዝቢ። ይጠቅም እዩ እዚ ትሬፍ እዚ ገለ ወላ ሓንቲ ጥቕሚ ዘለዎ ኮይኑ ይስምዓኒ። እወ፣ ሕጂ እሱ ንባዕሉ እቲ ዝዓበየ ጸገም እዩ፣ ብፕሮግራም ዘይምኻድ። ፕሮግራም እንድሕር ጌርካ፣ ቅድሚ ክልተ ሰሙን እንድሕር ፕሮግራም ጌርካ ከምዛ ዝበልክያ፣ ጋሻ ሎማዓንቲ ክመጸኪ እየ እንድሕር ኢልና፣ ኣነስ ምሳኺ መደብ እንድሕር ገይረ ኣለኹስ፣ ምስ ኣብርሀት ገይረ ኣለኹ መደብ ኢለ ጥራሕ እየ ክዓጽዋ ዘለኒ። ነቲ ካልእ ቆጸራ ድሒሩ ስለ ዝመጽእ ዘሎ ክዓጽዎ እዩ ዘለኒ። ብዙሕ ግዜ ከምኡ ኣይንገብርን፣ ንሱ እዩ እቲ ዝዓበየ ጸገም። ተወሳኺ ሕቶ፣ ምናልባት ብዙሕ ግዜ ኣደ ክትሰርሕ እንከላ፣ ኣደ እንድሕር ማዕቢላ፣ እቶም ቆልዑ ብጣዕሚ እዮም ፕራውድ ዝኾኑ፣ ብጣዕሚ እዮም ዝሕበኑ። ሕጂ ብዛዕባ እቲ፣ ብዘይካ እቲ ነቶም ቆልዑት ዝሕበንዎን ዝኾርዕዎን ንስኻ ብምስራሕኻን ብምምዕባልካን፣ ኣብቶም ቆልዑ ኣብ ምዕባሊኦም ዘለዎ ጽልዋ ከመይ እዩ? ኣብርሀት ብኣኺ ክጅምር፣ ኣብኡ ከሎ ክትቅጽል እያ። እወ፣ ኩሉ ግዜ እስኻ፣ ኣቦ ኹን ኣዶ ኹን ኣብ ገዛ ንሕና ስእሊ ናይ ደቅና ኢና። ሓደ ሰብ ነታ ስእሊ እንድሕር እንዳረኣየ ድዓቢ ኮይኑ ከማኻ እዩ ክኸውን ማለት እዩ። እንድሕር እቲ ወላዲት ወላ እቲ ወላዲ ሓርኮትኮት ክብል፣ ንኖ ክንምዕብል ኣለና፣ ሶሻል ክሳብ ክንደይ ኢና ክንጽበ፣ ሶሻል ጽቡቕ ኣይኮነን ኢልካ እንድሕር ዕቢኻያ ንውላድካ፣ እንተለይ ጽዒርካ ክትነብር ከም ትኽእል፣ እስኻ ስእሊ ኢኻ ኩሉ ግዜ ኣብቲ ህይወትካ ማለት እዩ፣ ኣብቲ ኣብ ቅድሚ ደቅኻ ልዕሊ ኩሉ። ሕጂ ንዓኻ ርእዮም እዮም ክኸዱ እሶም ማለት እዩ። ናይ ብሓቂ፣ ናይ ብሓቂ ኩሉ ግዜ ኣደስ ምስሊ ናይ ገዛ ስለ ዝኾነት፣ ንስኻ እንተ ደኣ ብኣብነት ኮንካ፣ ሕጂ ሓደ ሓደ ግዜ ጓለይ ኣነ ከይዳ ከተዕልል ከላ ምስ ተምሃሮ ምናልባት ከምኡ ትብል፣ "ማማ ከምዚ ስራሕ ትሰርሕ፣ ከምዚ ትሰርሕ", ሕጂ ትሪኦ ኣብቶም ቆልዑ ክሳብ ክንደይ ፕራውድ ከም ዝኾኑ። ድሓር ከኣ ካብቲ ናይ ሰብ ጽግዕተኝነት ካብ ምዃን ኩሉ ግዜ ከምዚ እባ ግበሩለይ፣ ተርጉሙለይ እባ፣ ዋላ እውን ንኣብነት ሰብኣይኪ ምናልባት ርሕቕ ኢሉ ኣሎ፣ ግን ምዕራፍ ሕጂ ሰብኣይኪ ኣብ ስራሕ ከሎ እንተ ደኣ ካብ ቤት ትምህርቲ ተደዊሉኪ፣ እስኺ እንድሕር ዘይማዕቢልኪ፣ ንደቅኺ፣ ንሰብኣይኪ ጸዊዕኺ ኢኺ፣ ንዓ ትምህርቲ ይጽውዑኻ ኣለዉ ኢልኪ ክትሰድዮ። ስለዚ ሰከም ናቱ ትኾኒ ኣለኺ ማለት እዩ እሞ፣ ምናልባት ዓንተወይ ጽቡቕ ጌርኪ ገሊጽክያ ዲኺ ኣይገለጽክያን፣ ጽቡቕ ጌርኪ ከተብርህያ ኢለ እየ። በዓል ቤትኪ ኣብ ናትኪ ምዕባለ ክሳብ ክንደይ ተራ ኣለዎ? ነዛ ኣልዒልናያ ዝጸናሕና ሕቶ ነብርሀት ዘቕረብናላ ከኣ ኣብኣ ከለኺ ምስኣ መሊእኺ ምዕራፍ እዩ ከተብርህልና። በዓል ቤተይ ብጣዕሚ ክታይ ተራ እዩ ዘለዎ፣ ዓቢ ተራ እዩ ዘለዎ። ምኽንያቱ እሱ ኣብዚ ዓዲ ምጽእ ምስ በለ ኣብ 10 ወርሒ እዩ ስራሕ ጀሚሩ። ሕጂ እሱ ዘለዎ ክታይ ኣይደልን እዩ። ምኽንያቱ ከይተምሃረ እዩ ጀሚርዎ ነቲ ስራሕ። 13 ዓመት ገይሩ ክሳብ ሕጂ ዋላ ሓንቲ ኣቋሪጹ ይፈልጥ እዩ ስራሕ። ሕጂ ኣነ ክመሃር እዩ ዝደለየኒ። ምስቲ ደለኒ ድሌት ንስኻ ይሕግዘኒ ማለት እዩ። እሱ ስለ ዘይተምሃረ ከምኡ ክኸውን ኣይደልን እዩ። ምኽንያቱ እቲ ዝሓለፎ መጀመርታታት መሰናኽላት ቋንቋ ከይብሉ ኩሉ ዝሓለፎ ኩነታት ክድገም ስለ ዘይደልዮ ባይ እዩ። ኩሉ ግዜ ክሳይ ዝገብሮ ዝሕግዘኒ ሓቂ ዘረባ እቲ ቀንዲ ክሳይ እሱ ናቱ ክሳይ ኣብዚ በፂሐ ናይ በይነይቲ ኣይኮነን። ምትብባዕ ናቱ እዩ። ምትብባዕ ናቱ እዩ። ኣብዛ ኣልዒልናያ ዝጸናሕና ሕቶ ምስ ኣብርሀት ክንዝትየላ ዝጸናሕና ከቶም ቆልዑ ብዘይካቲ ንስኻ ብምስራሕካ፣ ንስኻ ብምምዕባልካ ዝስምዖም ኩርዓት፣ ኣብ ናቶም ምዕባለ እታ ኣደ ክሳብ ክንደይ ጸላዊት እያ? ብጣዕሚ እያ ጸላዊት። ሕጂ ንኣብነት ሕጂ እዚ ኮርስ ናይ ምሕንባስ ከይመጸ ከሎስ ከይደ ይሕልዎም እየ ነይረ ማለት እዩ። ኣብኡ ክትሪኦ ከለኻ ሕጂ ምስኦም ክትጻወቲ ዋላ ክትሕንብሲ፣ ብሽክሌታ ክትዝውሪ ድዩ ምስኦም ቴምቦ ክትጻወቲ ድዩ ክስታይ እዮም ዝኾኑ። ሞቲቬት ክትገብርዮም ብጣዕሚ እዮም ዝሕጎሱ፣ ኩርዕ እዮም ዝብሉ ክስታይ እዮም ማለት እዩ። ድሕር በይንኻ ጽግዕ ኢልካ ግን ክስታይ ኣይኮንን። ምኽንያቱ ናይቶም ደቂ ትምህርቶም ርእዩ ምስ ስድርኦም ይኸዱ፣ ምስ ስድርኦም ይዝውሩ፣ ኩሉ ነገር እቲ ዘሎ ምንቅስቃስ የኩርዖም እዩ። ምኽንያቱ እቲ ዘይገበርካዮ ከዓ ክትገብሮ የተባብዑኻ። ምኽንያቱ እቲ ዝገበርካዮ ስለ ዘሕግዞም ዘሎ፣ ዘሕግዞም ዘሎ ዝያዳ ከዓ ክትገብር እሶም የተባብዑኻ። በሃሊት እየ። ያ፣ ብጣዕሚ ጽቡቕ ሓሳብ ኢና ንገልጽ ዘለና። ሳቢተይ፣ ዓብዳት፣ ንስኻትኩም እውን ሕቶ ተለኩም ክትሓቱ ትኽእሉ ኢኹም። ሓንቲ ደርፊ ጋቢዝና መሊስና ክንምለስ፣ ኣብ መንጎ ንሰማዕትና ሓንቲ ደርፊ ክንጋብዞም እሞ ተመሊስና ከዓ ሕቶታትና ክንቅጽል ኢና። ስለቲ ኣዝዩ ሃናጺ ሓሳባት ትህባና ዘለኽን ደጊምና ኢና ነመስግነክን ኣብርሀትን ምዕራፍን። ደርፊ ጋቢዝና ክንምለስ ኢና። ዝኸበርኩም ሰማዕትና፣ ድሕሪ እዛ ደርፊ ዕላልና ምስ ኣብርሀትን ምስ ምዕራፍን ክንቅጽል ኢና። ምሳና ጽንሑ። ምልክቲ ጓል ሄዋን ብኹሉ ኩሉ ትጥመት መጀመርያ ፊደል ናይ ሽማ ዘኸተመት ምስጢራዊ ደብዳቤ ብስታሪን ዝተሓትመት የፍቅረካ ዝብል መልሲ ሰደደት። ድፍረት ተረኺቡ ክዛረብ ምሳኺ የፍቅረካ ኢልክኒ ክጽበ መልስኺ። ድፍረት ተረኺቡ ክዛረብ ምሳኺ የፍቅረካ ኢልክኒ ክጽበ መልስኺ። ምስጢራዊ ደብዳቤኺ ትሩን ኣንቢበዮ ዘይደቀሰ ልበይ ዕረፍቲ ሂብክዮ። መልሲ ደብዳቤኺ ይጽበዮ ነይረ ሕራይ ከም ትብለኒ ጥርጣሬ የሕዲረ። የቐንየለይ ፍቕረይ ረኺበ ትምኒተይ ንስዮ ነይሩ ካባኺ ትጽቢተይ። የቐንየለይ ፍቕረይ ረኺበ ትምኒተይ ንስዮ ነይሩ ካባኺ ትጽቢተይ። ልበይ ዓወት ሂብክዮ ምስጋና ይብጻሕኪ ታሕጓስ ተጓናጺፈ ትምኒተይ ፈጺምኪ። ኣብ ኣፍኖት ናይ ፍቕሪ ካባኺ ረኺበዮ ይሕጸን ኣለኹ ፍቕሪ ፈሊጠዮ። የቐንየለይ ፍቕረይ ረኺበ ትምኒተይ ንሱ እዩ ነይሩ ካባኺ ትጽቢተይ። የቐንየለይ ፍቕረይ ረኺበ ትምኒተይ ንሱ እዩ ነይሩ ካባኺ ትጽቢተይ። ምስጢራዊ ደብዳቤኺ ቶሎ ኣንቢበዮ ዘይደቀሰ ልበይ ዕረፍቲ ሂብክዮ። መልሲ ደብዳቤኺ ይጽበዮ ነይረ ሕራይ ከም ትብለኒ ጥርጣሬ ኣሕዲረ። የቐንየለይ ፍቕረይ ረኺበ ትምኒተይ ንሱ እዩ ነይሩ ካባኺ ትጽቢተይ። የቐንየለይ ፍቕረይ ረኺበ ትምኒተይ ንሱ እዩ ነይሩ ካባኺ ትጽቢተይ። የቐንየለይ ፍቕረይ ረኺበ ትምኒተይ ንሱ እዩ ነይሩ ካባኺ ትጽቢተይ። ሕራይ እምበኣር ዝኸበርኩም ሰማዕትና፣ ምስ ኣብርሀትን ምስ ምዕራፍን ከነካይዶ ዝጸናሕና ዕላል ሕጂ እውን ይቕጽል ኣሎ። ኣዝየን ኣብነታውያን ንብዙሓት ኣሕዋት ጸለውቲ ዝኾና ኣብነታውያን ደቂ ኣንስትዮ ኢና ነቕርብ ዘለና፣ ነዕልል ዘለና ምስኣተን። ምናልባት እቲ ኢንተግሬሽን ወይ ከዓ እቲ ምውሃድ ዝበሃል ኩሉ ግዜ ብሓደ ወገን ኣይኮነን። ብዘይካ እዚ ንስኻ ካብኣቶም ትረኽቦ ረብሓ፣ ንስኻ እውን ናትካ ባህሊ፣ ናትካ ልምዲ፣ ናትካ ካልቸር፣ ብሓፈሻ እቲ ናይ ኤርትራዊ ባህሊ፣ ኤርትራዊ፣ ብዙሓት ሕጂ ኣነ ክዕልል ከለኹ፣ ጸዓዱ መሓዝተይ ማለት እዩ፣ ክዕልል ከለኹ ምስኣተን ብዙሕ እየን ዝቐንኣ በቲ ናትና ናይ ምብጽጻሕ ናይ ምትሕውዋስ ባህሊ ገለ እሞኒ። ሕጂ እቲ መብዛሕትኡ ሰብ ሕጂ እቲ ምውሃድ እስኻ ካብኣቶም ጥራሕ ገለ ነገር ክትረክብ ወይ ክትመሃር ወይ ቋንቋ ክሕግዙኻ ገለ ኮይኑ ጥራሕ ይስምዖ እዩ ሰብ። ግን ምውሃሃድ ከዓ ሓደ መዳያዊ ጥራሕ ኣይኮነን፣ ብክልቲኡ ወገን እዩ። እሞ እዚ ከመይ ኢኽን ትሪኦ እስኻትክን? እቲ ናትና ባህሊ፣ እቲ ናትና ልምዲ፣ እቲ ናትና ካልቸር ኣብ ምልላይ ዘለክን ተራ ከመይ እዩ? ኣብረት ብኣ ክጅምር። እወ፣ እሱ ከዓ ኣገዳሲ እንድዩ። ሕጂ እስኻስ ካበይ ከም ዝመፀኻስ ኩሉ ግዜ ክትዕልል ኣለካ። ኣብ ዓድኻ እንታይ ኣሎ? ሕጂ ከምዚ ብሽባይ ኣብ ሃገርና ከዓ ከምዚ እዩ፣ ከምዚ ክትብላ፣ ያ፣ ኣብ ዓድና ከዓ ከምዚ እዩ፣ ከምዚ ክትብል ኣለካ፣ ክተላልየን ኣለካ። በዚ ናትካ እንታይ ሽሙ ባህሊ ድዩ ቋንቋታት። ሕጂ ዋላ ኣብዚ ስርሐይ እንዳሰርሐኹ ኣሎ ዝኸዶም ፋሚሊ ኣለዉ። እና ብስራሕ ማለት እዩ። ሕጂ በጃኺ መሃርኒ ትግርኛ ሓደ ክልተ ብለኒ። ትግርኛ መሃርኒ ክፈልጥ። ከመይ ውዒልካ ገለ መለ ምሻለኪ። ሕጂ ማዕረ ክንደይሲ ኣገዳሲ ምዃኑስ ትነግሮም። እቲ ቋንቋ ከምዚ ቋንቋ ኣለና፣ ከምዚ ብሄራት ኣለና፣ ሃገርና ከምዚ። ገሊኦም ይፈልጥዎ እዮም፣ ገሊኦም ከዓ ዘይፈልጡ ኣለዉ። ብዙሓት ኣለዉ ከዓ ዘይፈልጡ ብዛዕባ እታ ዓድና ማለት እዩ። ምስ ኣተኣሳስር ኣቢልና ምናልባት ተዘይኮሊፈኪ፣ ኣብዚ እዋን እዚ ብዙሓት ንሪአን ደቂ ኣንስትዮ ንኣሽቱ፣ ብዕድመ ንኣሽቱ ዝመፃ፣ ብባሕሪ ብገለ ብንኣሽቱ እየን መፂአን፣ ግን ወይ ቆልዓ ሓቂፈን ትርእየን ወይ ባገን ሒዘን ወይ ነብሰ ጾራት ትርእየን ገለ እሞ መዓት ክመሃራ እየን ኢልካ ትሓስብ ማለት እዩ። ንኣሽቱ ዕድሚአን ስለ ዝኾና ነቲ ቀስ ኢላ ሕጂ ተማሂራ ተትኸውን ቀስ ኢላ ደይመርከበትሉን እቲ ውላድ ሓዳር ኦኬ ጽቡቕ እዩ፣ ውላድ ከዓ ጸጋ ናይ እግዚኣብሔር እዩ። ግን ዝተኻእለ መጠን ክትምዕብል እሞ ንነብስኻ ኮይንካ ንደቅኻ እውን ክትከውን ምእንቲ፣ ይሓስብ እየ ኣነ ሓደ ሓደ ግዜ ከምዚታት ክርኢ ከለኹ እሞ እንታይ ከም ትዕዘባ ንኻልኦት ከምዚአን ዓይነት ንኣሽቱ ኣብ ምትብባዕ ዘለክን ተራ እንታይ እዩ? እወ፣ ኣነ ሕጂ እንታይ ይብል፣ ወላ ብዙሕ ግዜ ወላ ምስ ለተብርሃን ከምዚ ነልዕሎ ኢና ምሻለኪ። ሰብሲ እቲ ጸጋ፣ እቲ ውላድ ጸጋ ናይ እግዚኣብሔር እንዲ ዝበልካ የለን። ግን እንድሕር ዕድመ ያለኻ እንድሕር ንእሽተይ ኮይነ ከዓሲ ስለ ዘርክበሉ ቀዳምነት ክሰርዖ ዝኽእል ኣለኒ ህይወተይ። ቀዳምነት እንታይ ክገብር ዘለኒ? ወላ ኣነ ብነፍሰይ ማለት እዩ ምዝራብ ሕሸኒ። ኣነስ ዋይ ብኻ ኣቐዲመ ኣብዚ ዓዲ መፅየ ውላድ ደይብለይ ገለ ደይብለይሲ እቲ ቻንስ ጽቡቕ ምረኸብኮ ነይረ ይብል። እዚ ናተይ እዩ ማለት እዩ። ወላ ወሊደ እንድየ ግን ይብል ከምኡ ምሻለኪ። ወላ ኣሕዋተይ መፃ ንኣሽቱ ገለ ክትመሃር ኣለክን፣ ኣብ ውላድን ኣብ ገለን ከይበፃሕክን ቅድም ተምሃራ፣ ተማሂርካ ስራሕካ ምስ ጀመርካ ድሓር ብኡ ነቲ ዓዲ ትፈልጦ፣ ብኡ ኢንተግሬት ትገብር ብደይ ውላድ። ድሓረይ እቲ ውላድ ንኣሽቱ እየን ነው። መብዛሕተን ሲ ንኣሽቱ እየን፣ 17 18 እየን ዝመፃ ዘለዋ። ያ፣ ናይ ብሓቂ። ሕጂስ ጽቡቕ ኣይኮነን፣ ኣነ ጽቡቕ ኣይብሎን እየ። ያ፣ ያ፣ ኣነ እውን ከምኡ እየ ዝሓስብ። ስራዕ ድግቦስ ሽውላ ቆልዓ ኣምፂኻሲ ቆልዓስ ቀሊል ኣይኮነን ነው። ብዙሕ ሓላፍነት ተሰኪምካ፣ ብዙሕ ስራሕ ኢኻ ትውስኽ ዘለኻ ማለት እየ። ጽቡቕ ኣለኺ፣ ናይ ብሓቂ። እወ፣ ኣብ ሳራ፣ እወ፣ ሕጂ ሲ እንታይ እዩ፣ ኣነ ከዓ ብዙሕ ስክፍታታት ኣለኒ ብዛዕባአን። ምኽንያቱ ንባዕለን ንኣሽቱ እየን፣ ተመክሮ የብለንን። እንደገና ከዓኒ ኣዴታተን የለዋን ምስአን፣ ዝኾነ ሰብ ካብ ዝምኮራሉ የለን። ሕጂ እንታይ እዩ ስክፍታይ ኣነ፣ እቶም ቆልዑ እቲ ክዓብይሉ ዝኽእሉ ደረጃታት፣ ንኣብነት ቁሩብ ብስለት ሃሊካ እሞ ውላድ ከተምፅእ ከለካ ብጣዕሚ ፅቡቅ እዩ። እዘን ንብለን ዘለና ግን ዋላ ኣብ ሳራ ክትብልየን ዝፀናሕክን ንኣሽቱ ቆልዑ ግን ሓላፍነት ናይ ነፍሰን ዘይተሰከማሲ ሓላፍነት ናይ ቆልዑ ተሰኪመን ክኸዳ ኢልካ እውን የሰክፈካ። ሕጂ እቶም ተወልዱ ቆልዑ እዮም፣ ምሻለኪ ኣብቲ ዓባብያስ ብዙሕ ሽግራት ከም ዘጋጥመን ይረኣየካ እዩ። ምኽንያቱ ነፍሰን ዘይኣለያ ንዕኦም እውን ክኣልዮምሲ ማለት ፀገመም ኣለወን እየ ዝብል ኣነ። ሕጂ እንታይ ክብል ደሊ፣ ንኣብነት ሕጂ ኣብርሀት ዲኺ ዋላ ምዕራፍ ዲኽን እዚ ትሪኦ ዘለኽን ኩነታት ወይ ከዓ እዚ ትዕዘብኦ ዘለኽን ናታተን ኣካይዳ ስኒ፣ ብፍላይ ከም ጓል ኣንስተይቲ እሞ ኤርትራዊት እንታይ ብኸመይ ክስታይ ክንገብሮ ንኽእል ኢልክን ትሓስባ? ማለተይ ሲ፣ ነዘን ሰባት እዚኣተን ሲ እንታይ ሓገዛት ወይ ከዓ እንታይ ምትሕብባር ክግበረለን ወይ ከዓ እንታይ ዓይነት፣ ማለት ሲ እንታይ ትምህርቲ ክወሃበን ይኽእል ኢልና ክንሓስብ ከለናስ፣ ብፍላይ ከዓ ከም ሃማደአ ንሕና ከም ደቂ ኣንስትዮ ሲ ክንገብሮ ዝግበኣናስ እንታይ ኣሎ ኢልክን ትሓስባ? ወገን። ምዕራፈ ኣቐድም ኣቢልና ሓቲትናያ ጸኒሕና ነርና ንብረት ኣብታ ብረት ዘለዓለታ ነጥቢ ናይዘን ደቂ ኣንስትዮ ብሓፈሻን ናይቲ ናይ ምውሃሃድ ከዓ ምስ ካልኦት ምስቶም ጸዓዱ እውን ኣጠቓሊልኪ ኣርእስቲ ሂብኪ ምስዛ ሳባ ዝጠቐሰታ ብሓንሳብ ጌርኪ ሽዑ ናብ ህብረት ክንመጽእ ኢና። እቲ በታ ክሳይ ክጅምር መታን እዞም ደቂ ዓዲ ክትዘራረብ ከለኻሲ ብጣዕሚ እዮም ብዙሕ ክሳይ የብሎምን፣ ኣፍልጦ ናይ ዓድና የብሎም። እሶም ከኣ እንታይ ይብሉ፣ ብዛዕባ ሃገርካ ክትነግሮም ከለኻስ ከምዚ ክሳይ እንደኾኑ፣ ይገርሞም እዩ። ከምዚ ኣለኩም፣ ከምዚ ኣለኩም፣ ከምዚ ኣለኩም እዮም ዝብሉ። ምኽንያቱ ከምዚ ዘለና እዩ ዘይመስሎም። ሕጂ እንታይ ይኾኑ፣ ዝኾነ ነገር እንድሕር ኣርእስቲ ኣልዒልካስ ሰፊሕ ብዛዕባ ናይ ዓድኻ ክፈልጡ ይደልዩ። ምኽንያቱ መብዛሕትኦም ኣፍልጦ ናይ ዓድና የብሎምን። ሕጂ ምስ ከምዚ ገለ ብዙሕ ክሳይ ኢኻ ትብል፣ ምስቲ ባህሊ፣ እቲ ልምዲ፣ ወላ እቲ ናህና ነንሕድሕድና ምትሕግጋዝ፣ ካብ ባዕሉ ወላ እቲ መግቢ ናህና ብጣዕሚ እዮም ዘድንቕዎ፣ ባህሊ። ኣብታ ቀዲማ ተላዒላ ዝጸንሐት ናይ ደቂ ኣንስትዮ ዝበልናያ ኸ ማለተይ፣ ኣብተን ንኣሽቱ ኮይነን፣ ዕድሚኤን ንኣሽቱ ከሎ ገና ከይተማህራ ኣብ ቆልዓ ዝበጽሓ ማለት እዩ። እወ፣ ንዓን ከ እንታይ ይብል፣ እቲ ዕድመ ዝመጾ እንድዩ፣ ክሳይ እቲ ዘሎ ዕድመሲ ንሕና ምስ ስድራና ኢና ነርና። ምኽንያቱ ብጣዕሚ ሓገዝ እዩ ዘድልየን ኣብቲ ናይ ቲኔጀር ዕድመ እየን መጽየን። ማለት፣ ክሳይ ከምዚ ክሳይ ክንብለን ኣይንኽእልን ኢና፣ ምኽንያቱ እቲ ዕድመ ባዕሉ ኣሎ ማለት እዩ። ተተኻኢሉ ግን ክጸንሓ፣ ጸኒሐንሲ፣ ትምህርተን ገይረን፣ ናይ ቆልዑት ግዜስ ኣለዎ፣ እኹል ግዜ ኣለዎ። እንድሕራይ ክመሃራ እየ ኣነ ብምሕጸና። ያ፣ ጽቡቕ። ኣብረተይ ኣብዛ ሳባ ኣልዒላታ ዝጸንሐት ኣርእስቲ ብኸመይ ክንሕግዘን ንኽእል? እንታይ ክግበር ይከኣል ትብል ነጥቢ? እንታይ ድዩ፣ ዋላ ከምዚ ሕጂ ንስኽን ትገብርኦ ዘለኽን ኢንተርቪው ገለ ጽቡቕ፣ ከምኡ መሃሪ ዝኾነ ነገር ብኸመይ ክመሃራ ይኽእላ፣ ከምኡ ተጌርና ጽቡቕ። ትምህርታዊ ዝኾነ ነገር ዋላ ዛዕባታት ኣምጺኻ፣ ከምዚ ንመሃሮ ዘለና ወይ ናብ ራድዮ ትፍንዎ ዘለኽን ጽቡቕ ነይሩ ብል እምበር፣ ብንሕና ብክታሽሙና ኣብዚ ናይ ፋምቲሽ ክንነጥፍ ከለና ብዙሓት ደቂ ኣንስትዮ ኣለዋ፣ ዋላ ከምዚ ንኣሽቱ ኮይነን ዘይበሰላ፣ ዝወለዳ፣ ተሸገራ ብዙሓት ኣለዋ። ኖ፣ ንተሓባበር ኢና። ብዝያዳ ከማን ለተብርሃን ብጣዕሚ ታሽሚ ዘለዋ፣ ኮንታክት ክትገብር ምስአን፣ ክትሕግዘን፣ ኩሉ ግዜ ትኸደን ገለ። ያ፣ ኣዝዩ ኣገዳሲ ሓሳባት እዩ። ዓብዳት፣ ምናልባት፣ እቲ ግዜ እውን እንዳኣኸለና እዩ ዘሎ። እቲ ነካይዶ ዘለና ዕላል ምስ ኣብረትን ምስ ምዕራፍን፣ ዘይጠቐስናዮ ከይዘከርካዮ ክትሓልፍ ዘይትደሊ ነጥቢ ተልዩ ንዓኻ እውን ዕድል ክበካ። የቐንየለይ፣ ኣብሰራ። ምናልባት፣ ሓፈሻዊ ሕቶ ምሓተትኩ ኣነ፣ ከምቲ ንሕና ንፈልጦ፣ እቲ መደብና እውን በጋጣሚ ዓለማዊ መዓልቲ ደቂ ኣንስትዮ እንድዩ። ኣብዚ ዘለኽንኦ ቦታ ብሰንኪ ጾታ ዝረአ ኣድልዎ ይህሉ ዶ ይኸውን? ኣብ ስራሕ ይኹን ወይ ትዕዝብትኽን እንታይ ይመስል? ጓል ኣንስተይቲ ብምዃንኪ ሕጂ ንኣብነት፣ ብዙሕ ርኡይ የለን። በንጻሩ ከማን መሰል ደቂ ኣንስትዮ ሕልው እዩ ዝበሃል በቲ ሓደ ወገን፣ በቲ ካልእ ወገን ከኣ ክሳብ ሰላማዊ ሰልፊ ዝወጽኣሉ ግዜ ኣሎ። ንኣብነት ኣብ መሳልል ናይ ደሞዝ ደቂ ኣንስትዮ ብምዃነን፣ እዚ ሕርስን ጥንስን እውን ስለ ዘሎ ብዙሕ ዕንቅፋታት ይረአዩ። ጓል ኣንስተይቲ ብምዃና ናይ ደሞዝ፣ ምስ ንኣብነት ንበል ምሳኺ ማዕረ ደረጃ ኣፍልጦን ሰርቲፊኬትን ዘለዎ ወዲ ተባዕታይ፣ ተቖጺርኪ ደሞዝ ንዕኡ ዝያዳ ይኽፈሎ፣ ንዓኺ ይውሕድ። ከምኡ ዓይነት ኣድልዎታት ኣሎ ዶ? ወይ ጓል ኣንስተይቲ ብምዃንኪ ዘጋጥመክን ኣብ ስራሕክን ደቂ ኣንስትዮ ብምዃንክን ዘጋጥመክን ናይ ኣድልዎ ትርኢታት ነይሩ ዶ ወይ ኣሎ ዶ? ኣነ ንዓይ ዘጋጠመኒ የለን፣ ግን ይሰምዕ እንድየ ከምኡ ክብሉ እተን ስዊዛውያን ገለ፣ እተን ደቂ ኣንስትዮ ዝወሓደ ደሞዝ ካብቶም ደቂ ተባዕትዮ ይኽፈላ ገለ ይሰምዕ እየ፣ ግን ብዙሕ ጠበቕ ኢለ እኳስ ኣይፈልጦን እየ፣ ግን ንዓይ ዘጋጠመኒስ የለን። ኖርማል፣ ኩሉኻስ ሓደ ዓይነት ገይሮም እዮም ዝርእዩኻ። ሰራሕተኛ ሰራሕተኛ። ምዕራፍ? እወ፣ ኣነ ከኣ ወላ ሓንቲ ዘጋጠመኒ የለን። ኩልኻ ማዕረ ኢኻ ኣብዚ ዓዲ። ወላ ሓንቲ የለን። ጥራይ ኣነ ድብል ነቶም ደቂ ዓድናሲ ልክዕ ከምኡ ተዝጥምትወን ኣብቲ ገዛ ውሽጢ ከኣ እየ ድብል። ከምቲ ልክዕ ከምዚ ናይዚ ዓዲ ማዕረ ምዃን፣ ማዕርነት ክህሉ ዝያዳ ይምሕጸኖም ነዞም ኤርትራውያን ማለት እዩ። ኣብዚ እኳ ማዕረ፣ ልዕሊ ማዕረ እውን ሓልፍ እንድዩ ዝበሃል። ቀዳመይቲ ጓል ኣንስተይቲ መሰላ ሕሎ፣ ካልኣይ ከልቢ፣ ሳልሳይ ሰብኣይ እዩ ዝበሃል። ኣነ ኣብ ገዛ ውሽጢ እየ ድብል ዘለኹ፣ ኣነ ኣብ ገዛ ውሽጢ። ንኤርትራውያን። ንኤርትራውያን። ኣብ ገዛቶም ኤርትራውያን ሓደ ሓደ ግዜ ናይ ብሓቂ ሓቃ እያ። ምኽንያቱ ሓደ ሓደ ግዜ፣ እቲ ኣካልካ ኣብዚ መፂኡ እቲ ኣተሓሳስባኻ ድሕሪት ዝተረፈ ይኸውን እሞ እታ ጓል ኣንስተይቲ ኩሉ ግዜ ተፀቒጣ፣ በቃ ነቲ እሺ እንዳበለት ክትከይድ ጥራሕ ገይሩ ዝኸውን ኣተሓሳስባ ኣሎ። እተን ደቂ ኣንስትዮ እውን ነቲ ናይ ማዕርነት ኣተሓሳስባ ብግቡእ ክርድኦ ከዓ ፅቡቅ እዩ። ሓደ ሓደ ግዜ ማዕርነት እዩ ዝዓዲ መሰል ኣለዋ ጓል ኣንስተይቲ ኢልካ እውን ኤክስትሪም ወይ ከዓ ኣዝዩ ካብ ዓቐን ንላዕሊ ዝኾነ ኣተሓሳስባ ሒዝካ ክትከይድ እውን ፅቡቅ ኣይኮነን። ማለት እቲ ማዕርነት ብግቡእ ትርድኦ ዲኻ ወይ ከዓ እቲ መሰል ናይ ደቂ ኣንስትዮ ብግቡእ ትርድኦ ዲኻ? እንታይ ማለት እዩ ማዕርነት? ንሰብኣይካ ማዕረ ማዕረ ስለ ዝመለስካሉ ወይ ስለ ዝተፃረፍካ ወይ ኣነ በይነይ ነብሰይ ክመርሕ ክእል ኢልካ ስለ ዝጨደርካ ዝኸውን ኣሎ ድዩ? ነቲ ሓዳር ግን ተኸባቢርካ ክልቴኻ ኣብቲ ገዛ ዘለካ መሰልን ግቡእን ብማዕረ ኣሳቲኻ ክትከይድ ምኽኣል እቲ መሰልን ግቡእን ዝበሃል ኢለ እየ ዝሓስብ። ማለት ግን ብግቡእ እንድሕር ክርድኦ ክኢልና እቲ ናይ ማዕርነት ጉዳይ ወይ ከዓ እቲ ናይ መሰል ጓል ኣንስተይቲ ጉዳይ፣ እቲ ሓዳር እውን ክባታተን ኣይምተራእየን። ኣነ ሕጂ ብዙሕ ግዜ ዝሪኦ እዚ ምብታን ናይ ሓዳር፣ በቲ ሓደ ወገን ከዓ ከምዚ በበይኖም ክቕመጡ ኢሎም እቲ ቁሩብ ቁራቦ ናይ ሶሻል ክትረክብ ኢልካ እውን ተፈላለዩካ ትቕመጥ እሞ ብኡ ገይሩ ከዓ እቲ ሓዳር ከዓ ንፋስ ኣትዎ። እዚታት ነገር ብጣዕሚ ይሕመኒ እዩ። ብዙሕ ግዜ እውን ኣብዚ ናይ ኤርፋም ኮርስ ክንህብ ከለና እውን ከም ኣርእስቲ ዘልዕሎ ንሱ እዩ። ምክንያቱ እቶም ቆልዑ ይብደሉ እዮም ኣብ መንጎ፣ እቶም ቆልዑ እቶም ሰብኣይን ሰበይትን ብሓደ ድዮም ዘለዉ ተፈላልዮም ድዮም ዘለዉ እቶም ቆልዑ ይቕርቀሩ እዮም ብዙሕ ግዜ ኣብ ከምዚ። እዚታት እንድሕር ብግቡእ ኣለሊናዮ እቲ መሰልን ግቡእን ናይታ ጓል ኣንስተይቲ መሰልን ግቡእን ናይ ወዲ ተባዕታይ እንተ ደኣ ብግቡእ ኣላሊና እሞ እቲ ወዲ ተባዕታይ ከዓ ንምዕባለ ናይታ ሰበይቱ ነታ በዓልቲ ኪዳኑ ነታ መናብርቱ እንተ ደኣ ሓሲቡ እሞ እንድሕር ኣማዕቢልዋ፣ እቲ ገዛ ይሕገዝ፣ እቶም ቆልዑ ይሕገዙ። እሱ ከዓኒ ጾር ኣብ በይኑ ክንዲ ዝኸውን ከዓ ፍርቂ ናይቲ ጾር ከዓ በዓልቲ ቤቱ ትካፈለሉ እያ ዝብል ሓሳብ እዩ ዘለኒ። ምናልባት ኣብዚ ተወሳኺ ተለክን፣ ምዕራፍን ኣብርሀት ዋላ ሳቢ ዕድል ክበክን። ኣብኣ እንከለኺ ድሓንታ ሕቶ ምእንቲ ክትንፅር፣ ወይ ዝያዳ መብርሂ ንኽወሃባ እንታይ ምመረፅኩ ኣነ? እንታይ እቲ ዝጎድል ካብ ኤርትራዊ ወዲ ተባዕታይ? ንኣብነት በዚ ዝረኣኽንኦ ተመክሮ ጎረቤትክን መሓዙትክን ኣለዋ እንድየን ወላ ፃዓዱ? ሕጂ እቲ ፅቡቕ ሓዳር፣ ኣብነታዊ ሓዳር ዝበሃል ማዕርነት ዘኽበረ፣ ምክብባር ዘለዎ እንታይ ምስሊ ዘለዎ እዩ ብመለክዒታት? ኣነ ክምልስ ሕራይ። ያ፣ ኦኬ። ኣነ ሕጂ ብዝርድኣኒ ዕዉት ዝኾነ ሓዳር ክልቴኻ ሓላፍነታዊ ክትኸውን ኣለካ። ሓላፍነት ናይታ ደላ ህይወት ናይታ ገዛ ክልቴኻ ሓላፍነት ትወስድ ክትኸውን ኣለካ። ሪስፖንሳቢሊቲ ክህልወካ ክኽእል ኣለዎ። ሓደ ጎደሎ ሓደ ታሽሙ ደይኮነስ ማዕረ እሱ እቲ ማዕርነት ተኸባቢርካ ሓላፍነታዊ ኮይንካ ነቲ ዝመፅእ ሽግር ድዩ ነቲ ዝመፅእ ኩሉ ነገር እንድሕር ትኸዶ ኮይንካ ናይ ሓዳር እዩ ሞ ታሽሙ ክኸውን። ያ። ብባላሾ ሓዳር ናይ ምትረኽበን ይብላኒ። ግን እቲ ሓላፍነትካ እንድሕር ተጉድል ኮይንካ እንታይ ገድሽኒ ደይሳ በዓል ኣላቶ ወይ ከዓ እንታይ ገድሽኒ ደይ በዓሉ ስሎ እንድሕር ትበሃል ኮይንካ ግን፣ ኣብኡ እዩ እቲ ፀገም ዝመፅእ። ያ፣ እታ ገዛ እውን ሲ ማዕረ ናይ ክልቴኻ ሓላፍነት ዘለካ ምኳንካ ክርዳእካ ኣለዋ ማለት እዩ። ያ። ያ፣ ምዕራፍ? ሕጂ ኣነ እንታይ ይብል፣ እቲ ናይ ዓድና ብዙሕ ፅቡቅ ኣለና እንዶ እቲ ባህልና፣ እዚ ናይ ዝዓዲ ከዓ ፅቡቅ፣ እቲ ፀፅቡቅ ንክልቲኡ ኣማእኪልካ እየ ድብል ኣነ። ምክንያቱ ተወሓሒጥካ፣ ኩሉ ሰብ ነናቱ ሓላፍነት ተወሲዱ እታ ገዛ ከምታ ክትብላ ፀንሐት ኩልካ እንድሕር ሼር ጌርካያ እቲ ህይወት ቀሊል እዩ ማለት እዩ። ግን እቲ ናህና ባህልና ከይገደፍና እዚ ናይ ዚኦም ፅቡቅ ወሲድና ማለት እዩ። እንዳተኸባበርካ ተወሓሒጥካ እሱ እዩ በቃ። ካልእ ወላ ሓንቲ ክታይ የብሎ ማለት እዩ። ናይ ኤውሮጳ ኩሉ ክትወስዶ ማለት ኣይኮነን። ብዙሕ ሕማቅ ኣለዎም። ንሕና ካብ ብዙሕ ፅቡቅ ስለ ዘለና ንክልቲኡ ኣወሃሂድካ ፅቡቁ ተኸባቢርካ ተወሓሒጥካ እሱ እዩ በቃ። ወላ ሓንቲ ክታይ የብሎ። ናይ ብሓቂ። ያ፣ ፅቡቅ። ሳቢተይ ትመጻኪ እየ። ምናልባት ዓብዳት ኣብታ ዘልዓልካዮ ሕቶ እንታይ እዩ ዝጎድሎም እቶም ደቂ ተባዕትዮ ትብል ሕቶ ኣልዒልካ ነርካ። ሕጂ ብዙሕ ግዜ ንሕና ኣብ ከምዚ ዓይነት ኮርሳት ክንሳተፍ እንከለና ወይ ዋላ እውን ደው ኢለን ዝሓተኻ ሰባት መብዛሕትኡ ግዜ ከምዚ ክወፅእ ኣይደልየንን፣ ክመሃር እውን ኣይደልየንን። ሕጂ ኩሉ ግዜ ከምዚ ምሻሎ እቲ ምናልባት ፍትወት ክህሉ ክእል ይኸውን ወይ ከዓ ከምዚ እንድሕር ወፂያስ ብዙሕ ነገር ክትርኢ እያ ዝብል ክህሉ ይኽእል ይኸውን። ከምኡታት ፀቕጥታት ሓደ ሓደ ግዜ ዋላ እኳ ብዙሕ ተዘይኮነ ግን ከምኡ ፀቕጥታት ኣሎ። እተን ደቂ ኣንስትዮ ኣብ ገዛ ኮፍ ዝብላሉ ከይወፃ፣ ዝረኣያሉ ብዙሕ ከምኡ ኣነ ብውልቀይ ከምኡታት ዝርእዮ ነገራት ኣሎ ማለት እዩ። ሕጂ እቲ ምዕባለ ግን ናይታ ጓል ነቲ ሰብኣይ እውን ዝዓበየ ድርዒ ስለ ዝኾነ ከምዛ ክብላ ዝፀንሓ እቲ ሓላፍነት ናይ ኩላትካ ምዃና ንናይ ሓባር ዕቤት ንናይ ሓባር ምዕባለ ንሱ ዝጎደለካ ክምልኣልካ ንስኻ ከዓ ዝጎደሎ ክትምልኣሉ ብሓባር ከዓ እቶም ደቅኻ ንዕቤቶም ክትሰርሕ እቲ ኣገዳሲ ኮይኑ ዝስማዓኒ። ሳቢተይ ኣብኣ ተወሳኺ ኣላትኪ? እዋ፣ ኣነ እንታይ እየ ድብል፣ ንኣብነት ሕጂ እዚ ክንርኢ ከለና ሲ፣ ነዊሕ ከምዚ ኣብዚ ዓዲ ጌርናዮ ዘለና ምንዋሕ ማለት እዩ። ዝበዝሑ ደቂ ተባዕትዮ ኣለዉ ሕጂ ብዙሕ ስራሕ ዘይሰርሑ ኣብ ገዛ ጥራይ ማለት እዩ። ግን ልክዕ ከም ሰራሕተኛ ንጎ ይወፁ ምሸት ገዝኦም ይኣትዉ ማለት እዩ። ሕጂ እንታይ ክብል ደልየ እየ፣ ሓደ ኣብቲ ገዛ ነታ ሰበይቲ ኣይሕግዝዋን እዮም። እንደገና ንደቆም እውን ምሸት ቅድሚ ምድቃሶም መፂኦም ኣይረኽብዎም እዮም። ሕጂ እቲ ዝምድና ናቶምን ናይ ደቆምን ሲ ኣዝዩ ጋግ ኣለዎ። ሕጂ እታ ጓል ኣንስተይቲ ጥራይ ኣብቲ ገዛ ላዕልን ታሕትን ክትብል ትሪኣ። መብዛሕትኦም ሕጂ እንታይ እየ ኣነ ከም ዝዕዘቦ ዘለኹ፣ ሓደ እቲ ስራሕ ገዛ ንሳ ክትሰርሖ ኣለዋ። ናይ ቆልዑ ምዕላይ እንተኮይኑ ከማን ንሳ ክትከዶ ኣለዋ። ኣኼባታት እንተኾኑ ንሳ ክትከይድ ኣለዋ። እንታይ ካብ ብዙሓት ዝሰማዕክዎ ማለት እዩ። ሕጂ ኣነ ንሳ ክትከይድ ኣለዋ። እንታይ ክትገብር እያ ንሳ? ሕጂ እንታይ እየ ዝብል፣ ንሶም ስራሕ ዘይብሎም ከለዉ ንግሆ ወፂኦም ምሸት ዝኣትዉ፣ እሰን ግን ሙሉእ መዓልቲ ኣብቲ ገዛ ከርተት ክብላ ውዒለን እንደገና ቆልዑት ከምፅኣ፣ ኣብ ገዛ እውን ብዙሕ ነገራት ኣሎ። እንደገና ክልቲኦም እንድሕር ደኣ ዘይተወሃሃይዶም፣ ክልቲኦም እንድሕር ደኣ ዘይተሰማምዑ፣ እቲ ፅልዋ ኣብቲ ገዛ እውን ሲ ማለት እቶም ቆልዑ ንባዕሎም እውን ሲ መን ይትብኦም፣ ከመይ ይትብኦም፣ እንታይ ሓላፍነት ኣለዎስ ክርድኦም ኣይክእልን እዩ። እታ ኣደ ጥራይ እንድሕር ደኣ ከርተት ትብል ኮይና፣ እታ ኣደ ብዙሕ ነገር እዩ ዝጎድላ። ንኣብነት ገለ ገለ ደቂ ተባዕትዮ ኣለውዋ። እንታይ እሞ ኣነ ከም ሰብኣይ ወፅእ ኣቱ፣ ንሳ ግን ኣብቲ ገዛ ኮይና እቲ ገዛ ናይቲ ገዛ ክትሰርሖ ክትክእል ኣለዋ። ኣነ ብዙሓት ሕጂ ዝገጠሙኒ ኣለዉ ከምኡ ዝብሉ። ነዚ ሕጂ እንታይ እሞ ኣበይካ ትውዕል ንስኻ? ዋነ ዕልል ሩኽና ከይድና ሙሉእ መዓልቲ ኣብ ገዛ ከም ሰበይቲ ክትውዕል ገለ ዝብሉ ኣለዉ። ሕጂ እንታይ እየ ድብል ዝበዝሑ ሕጂ ኣነ ዘስተብሃልኩሎ ኣብዚ እንዳ ሓበሻ ምውዓል፣ ኣብዚ ጠላዕ ምፅዋት፣ ካልእ ካልእ እንተዘይኮይኑ ካልእ ቁም ነገራት ዘይብሎም ብዙሓት ደቂ ተባዕትዮ ኣለዉና። ሕጂ እንታይ ክብል እየ ዝደሊ ኣነ፣ እቶም ደቂ ተባዕትዮ ነዚ ጉዳይ እዚ ተረዲኦም ክመሃሩሉ እንተዝኽእሉ፣ ክዓብዩሉ ዝኽእሉ መገድታት እንተዘምፅኡ፣ እተን ደቂ ኣንስትዮ እውን ባዕለን ነቶም ሰብኡተን ከመይ ገይረን ማለት ሲ ርእይቶታት ክብኦም ከም ዘለዋ ክሕብሮም። ገሊኦም ኣይሰምዕዎን እዮም ሓቂ ትሓይሽ፣ ገሊአን ግን ክሕይላ ክኽእላ ከም ዘለወን እዩ ኣነ ክንመክር ዝደሊ ዘለኹ። ሕጂ እንታይ ክብል እየ ዝደሊ፣ ክንመኽረን ከለና ወይ ክንምዕደን ከለና ሲ ኣትሊስት ንዕኦም ስሪ ጥራይ ከም ሰብኣይካ ጥራይ ርኢኻ ክትከይድ የብልካን። ከም ሓውኻ፣ ከም ዓርክኻ ርኢኻ፣ ከም መማኽርትኻ ርኢኻ ክትመኽሮ ከም ዘለካ፣ ክትሕብሮ ከም ዘለካ፣ ክመሃር ከም ዘለዎ፣ ክፈልጥ ከም ዘለዎ ሲ መገድታት ክኸፍታሎም ክኽእል ኣለወን ዝብል ኣረኣእያ ኣለኒ። Thank you ሳቢተይ። እሞ ዝኸበርኩም ሰማዕትና፣ ምስ ምዕራፍን ምስ ኣብርሀትን ዝነበረና ኣላል ክንዛዝም ኢና። ኣብ መወዳእታ ከተመሓላልፍኦ ትደልያ መልእኽቲ ተልዩ ዕድል ክበክን ከም መዛዘሚ፣ ምስ ኩሉ ተመክሮኽን ኣብዚ ዓዲ፣ ምስ ኩሉ፣ እቲ ናይዚ ዓዲ ዘለክን፣ ተመክሮታትን መዓልታዊ ጉዕዞን ብምትእስሳር ናብ ደቂ ኣንስትዮ ከማና ተመሓላልፍኦ መልእኽቲ ተልዩ ከም መዛዘሚ ዕድል ክበክን እየ። ኣብርሀት፣ መዛዘሚ ክትገብሪ፣ ድሕሪኡ ብምዕራፍ ጌርና ክንዛዝም። ሕራይ፣ የቐንየለይ። በቃ እንታይ ክብል ደለነ፣ ኩሉ ሰብ፣ ብዕላማ ክኸይድ ኣለዎ፣ ዕላማ ክህልዎ ኣለዎ፣ ራእይ ክህልዎ ኣለዎ። ራእይ እንድሕር ደይብልና ወላ ሓንቲ ይኮና ንሕና። ምስ ራእይና እንድሕር ኣለና ከዓ ክንገብሮ ኢና ሓደ መዓልቲ። ዝኾነ ወላ ግዜ ይንዋሕ ገለ ክትበፅሖ ኢኻ፣ ግን ክህልወካ ኣለዎ ኩሉ ግዜ ውሽጥኻ የድሎ። ክሓምቃ ይብለንን። ናተይ ሽግር ላዕሊ ታሕቲ ኣሎ ብሂወት፣ ኩሉ ግዜ ሽግር ኣለና። ናይ ግድን ብደይ ሽግር ድሓልፍ ሰብ ስለ የለን። ይዕበይ ንያት ኣሎ፣ ግን እቲ ሽግር ከመይ ጌርካ ትሓልፎ እዩ። ስለዚ፣ በርትዓ ክብለን ንደሊ ንኩለን ደቂ ኣንስትዮ ከማይ ዝኣመሰላ ማለት እዩ። ኩሉ ግዜ ራእይ ይሃልወና፣ ራእይና ከዓ ሓቂ ክመፅእ እዩ ሓደ መዓልቲ። የቐንየልና ናይ ብሓቂ። ሕራይ ምዕራፈ? ኣነ ድብሎ፣ ኣደስ ብርሃን ናይ ገዛ እያ። ሕጂ ሲ ንሕና ተነፊዕና ደቅና ነፍቱ። ኣነ ከምዚ ክብል ከለኹ ዝበፃሕክዎ የብለይን እንድየ፣ ገና ጀማሪት እንድየ ዘለኹ፣ ግን፣ ራእይ ይሃልወና፣ መጻኢ ይሃልወና፣ ማለት ንቅድሚት ንርአዮ፣ ነቶም ደቅና ክወድሉ ማለት ብዙሕ ነገር ስለ ዝፅበዮም ዘሎ ሲ፣ ብዙሕ ነገር ከዓ ሲ ክነቐርበሎም ክንክእል ኣለና። እንታይ ዘድልዮም ቅድሚኦም ሓሊፍና ሲ ርኢናዮ ክንፀንሕ ኣለና። ምክንያቱ ንሕና ኣብ ካልእ ዓዲ ኢና ዘለና፣ ብካልእ ቋንቋ ኢና ዘለና ሲ ቁሩብ ነቶም ደቅናሲ መገዲ እንዳፀረግናሎም ንፅናሕ እዩ። ብኡ መጠን ከዓኒ ክሕጉሰና እዩ ዳሕራይ። እንደገና ኩሉ ነገር ቀሊል ኣይኮነን፣ ይርዳእኒ ይሰደድ፣ ግን ክንገብሮ ክንበፅሖ ኢና ባህልቲ ንኹን እየ ድብል ኣነ። የቐኒልና። ያ፣ ብጣዕሚ የቐኒልና። ንሕና እውን ብሽም ተኸታተልቲ መደባት ሬድዮ ብርሃን፣ ኣነ ኣብሰራት ወልደ፣ ሳባ ገብረ መስቀል፣ ዓብዱ መሓመድ ዓንዱ፣ ምሳና ኣብዚ መደብ እዚ ሓቢርክን ስለ ዝፀናሕክን፣ ኣብርሀትን ምዕራፍን ኣዝና ኢና ነመስግነክን። ዝኸበርኩም ተኸታተልቲ መደባት ሬድዮ ብርሃን፣ ንሎሚ ብምኽንያት ዓለማዊ መዓልቲ ደቂ ኣንስትዮ 8 መጋቢት ዘካየድናዮ ምስ ክልተ ኣብነታውያን ደቂ ኣንስትዮ ዝነበረና ዕላል ኣብዚ ክንዛዝም ኢና። ኣብ ዝመፅእ ወርሒ ብኻልእ ትሕዝቶ ክሳብ ንራኸብ፣ ኣብዚ ዘለኹሞ ሰላምን ጥዕናን እናተመነና ንሎሚ ክንሰናበት ኢና። ሰሰናዩ።